كبد دانيا زفتيتا قال له خن شماتيتا بهال هو انت هيك نبلع ابز بلو سدراسي قلعه مسكرورا رمتو يولدهم نايزوم غوربيتنا ناي بلصقنا مراحي حزب ارتراسي بمثل انت مصخاي يسمع قديلهم مخوينهم ازي اداوا تامصو الله وايلنا ابز غودنا زور تبل زلا مسلا حداش زمناوي ترخيب لكم ابوخا دخا خون نبوريو حموخا دخا خون كن موتيو يبللو فتاوي ادئو حدر نايغبر فتاوي سبيتو غاشا نايحدر يبلو مسويت خان حتى اسكامشم كل يلن صباح دارنا كلاتنا كل يلن غراي لك يلن كل مكراي تعرفين قال لها كبدي انتي تفوتو لهم كبدي حجيهن كي دحركا قالك كلبي وينيلكا اندازبئيت التعقب انداز قدده طفاء زبلو ገንዘብ ጸላምቱ ከሐለሉ ይባል اوانا زفانه صلا اساتي حتلا اتعبيا دقالا اتحزابا ديلا كاليا يزخلا خبال زي صدق فلاسي اب غرنستي دقس قصيا خفي انيلكا مستيات ايتسبر صباح مصبق كترى يالو انديخا سبيتي نسبعي امبر سبعي يتفلطين يا سلام أكلكم مع تعلم تركب كوران تحتاتك إيرلي كمي كنيهم نساهم زلخون دانوري لو مدما أبسني ما روما تراخدنا بالصحافي أحفرم تولد تدالو مروت مسلاتات إيرترازر استامت حفظنا لكم قريبنا لنا نزم دبزي لايك شير سبسكرايب مقبارا يترسع سعمو داتا مسانا كتصنفوا بخبرنا عدنكم سنين مكتا ملكع غزا قبلا ملكع زربا مسلا ملكع كدان نصلا الى مولدنا لومي ابز ترخيبنا لو زلنا سينما روما بصايح فروم تولد زدالو مرصات مسلاتات ايرترا زبل اداليو ابز عدي منالو انقع حغوسكا انقع نابز كبح ባህልን ያታን ዝጽሐፎ ቦታ እንቋዕ ብደሓን መጻኻ ክብረት ሃብካ ኣኽቢርካና ክብሎ ደሊ እንቋዕ ሓጎሰካኻ ንዘረባ ምስላ ንሰበይቲ ካኹሕላ ይብል ወለድና ሎም ምሸት እዞም ኣብዚ መድረኽ ዝቐርቡ ተዳልዮም ዘለዉ ኣብዚ መድረኽ ዝቐርቡ ተዳልዮም ዘለዉ ኣነ ብዙሕ ዘረባ ክዛረቡ ኢለ ኣይሓስብን زربان مشلان كسادو مغمادو يلوم وديهم كودلنا يتسفاي سلازي ابزا ناي مدرك قداماي ابزخ مص ابز مدب توهيبوم زلو كيلا ناي مسلا ناي سنه صحف زخونو ابونا قش برهان زرعي بزعبا مسلان ترجمون انتاي يمثل أقدمهم ون قد منوح عمت كإني تجرنيا زبل مصحف دريسهم نيرمم أبيك أشي نام مدرخ بخبري عدة. እግዚአብሔር በዛ መጽሐፍ ዚኣ ምክንያት ገይሩ ገጽ እንኳ አራያና ከም ዝበሎት መደብ ናይ ምስላ እዩ አንተ በይ ከምስላ ዝሓሰብኩ መስዲዋታ ናይ መልክዕ ነጸላ ገለ ዝበላ መልክዕ ክዳን ነጸላ ገይረ መጽ የለኹ ጽብቕቲ ኣብታ ባህል ኣለኹ ማለት እዩ ምስላ بحقي مقرتيو كابن سنتي حيزه دس بلني مسلا دس بلنو بالكلسي ابتمرو اتاويو غلاصيو سراغيو حج بخمزي كريو خلخو كمتي برغت كل صنح مقرت الله ترجم كالله نابلت مسلا كميلي مص اندحلنا
كبربعة مجدي خفلي كأل التسب تقدامي كجبر زجبو مس هايمانتو كم مساسلو يدلي مس هايمانتو نتو أمنتو سي كابت مصحف وي كاب قرآن وي كابت مصحف قدس قرباو تعبيلو بناتو مجدي كجبر يدلي كان مستفترو خطحزو يدلي مستفترو بوزو حلو بوزو كلاي مدب سالساي كابت عزبتو كابزوصيو كمسلاي كألم سلازي كابزينن اشتيك الرئينا نابنت حزن حقوس مس كلاتنا له ببغزي زمص يترفي تفطر موت سلازخونه اب انده حزن كيدكا بزح كتصنانع تخيل كمزو خينو ميتو دبسا ايو بزح كترد تخيل حنت مسلا كن نخلو خطمره تخيل يا انت امني تطقن موت نافقن حده يبحال حجي تي حزن امني متطق من صار يريلو امني تتكاسي زخون يخون نجار كم زي ركب نتموت كأنا فيك ويلي خي كمل لي خيل كاس ترجم زي باللخون حجي بقلل زبالة موت زنافقن امني تتقن حدا يبهال كالون الله عشاس موت ينافق يبهال حجي انت يا خبزي كلخا كتف فقر كلخا بزح نجار كتتحقق زينبر يا أخلك مستبهالك كم زبنا بيتفرد زربا فايل مستعصوه زغبر ነገር የለን ስለዚህ እخلتي አማለቲ ካለ አፍንጮ ቆሪጥ ዝበልዕ ቅድም ተخفኦ ድሓር ተትፈኦ በሃል ተጸገመን ተጸገመሲ አፍንጫ ካይት ብላዕንያ ሕጂ ትምስላ በምንጽጻሪው ተጸገመን ተጸገመ መልክዕኻ አይተጥፍእን ይዚ ክብርኻ መልክዕኻ ምጥፋ አይግባን ብንብር ዳት መውት እንበር መልክዕኻ ጻይካ ኸውናይ መልክዕኻ አይብሉን ምክንያቱ أفنشو قريت زبلع قدم تخفو دحرك تطفو عقرك تقبر لي أي رفن سلازم أنت أتجلس زي بنافنشا تمثيل هذا الله سب بخبرو بملكعو ببهلو بمن نترأخ موت اللونبر ملكعو قهير خير يقولون زبل الله قال تفاء زبلو جنزب سلامتك حلال لو يبهل والله سلمت إناس أجمع يقولون زي أجمع يكون أنت الميق إحنا إجزاء سلام بسلمة كتكرر على اللواء قيح بقيح من اللي تسقى ما يكونن جن أنت أم تمثلت غير مزلو أبد سليراسي زم مهارنا خلتنا تمهارنا بتسلم كريش غيره صحيح هاي أخوانه حاسيرو تباهيلسي بتسلم أي صحفني وي بسماوي أي كونني من أنتي بمن سعر من تخمس سعر أي صحف إذا سلام حبتها أنت حرك حل غيرات له أي ترى فتيمو سلازي ترجم يقولون سلازي ترى فاز ولا جنزب سلام تكو حللو يبهل أي حنت قوينا جن بره لي خوات حاجة تمثلان نبوزحيو نخليه كيجلس نخلو نزاي قلت أي بقولون نقشي نحدار نفلاسيت أقرب قدينا فلاسيت كم عالمي يجركن أحرساني بلد فلاسيت بهال كم عالمي يجركن أحرساني بلد فلاسيت إذا أنا ورام كم دولة تقبر كخير واردكن مثلاً دحر فليس كاسي دحر ماي نبعتي دحر قبيع نفس بيتي يبهل نوري تجنيزك وديخا الناتي تباهلك مليش كان أطولها كبرت ولا خون سلازي مثلاً ود قتالندي كم عالمي غيركن أحرساني بلد فلاسيت يبهل عند فلاسون آتيو قال أبا خلخونا فلاسون وسخ قبل زي صدق فلاسي أبو جرينستي دكس وين دحر فلاسي بوتو بيو عسى أبحرو فلاسي أبدبرو أيدلانيو أبزمتي خير حندو عيلكن كم يلغن أيدلانيو جي زي صدق فلاسي أبو جرينستي يدكس سبحان كابز محرنا كذا بهر هو أبت منفسه أنت أتينا خا ربي أي قويت أفن قويت على بي بهان لبخونا لومبر الله أملاح تلقاس وجاي يقولون أبزخابت منفسه خا يا أتلو مالك سلزي اتمثله أبزي أتو يقولون أب كله أفلسر أمسي خيتب للنمبر بوسل استحازي فلاسي انتفسوا نرقصوا بقى صوب بهال مزخلو قدام تي مزخلو قال كبد زبالة يزخون هو حجة نبى أبونك حلف تي أو سلزونكم على تي إذا أبونسي كشريهم بهال أين سوم اليوم زقششوا قد سايت قد زبلوسي نسوم يوم مالتي نبى حدار نخم اللس
ናብ ሓዳር ክምለስ ምስ ሰበይቱ ዝተባእሰ ገዛ ትጸቦ ምስ ንጉስ ዝተባእሰ ምድሪ ትጸቦ በሃል ምስ ሰበይትኻ እንድሕር ተባእስካ መቸም ኩሉ የለን ሰብ ሓዳርና ኩላትና ኩሉ የለን ጌራ የለ ገለ የለ ኩሉ መከራ እዩ ተደፊንካ ኣለኻ ንእቶ ይብልካን እንድሕር ምስ መንግስቲ ተባእስካ ከዓ ሰባት ቆላሕ ሓዙኒ ፍሪጦም ኣለው ኩሉ ግዜ ስቃይ እዩ ዘለካ ስለዚ እቲ ምስላ ኣብ ኩሉ ይኣትሎ ማለት ናብ ብልዕ ክንሓልፍ ብጀርመን ኣይክእላን እየ ሰሚዐ እየ ዓሻ ሰብ መቃብሩ ብኣፉ ይኹዕት ትበሃል ብኣፉ ንቡር ክኳዕ ዝግብኦ ብኣፍራዛ ብገለ ክኳዓት ዓሻ ሰብ መቃብሩ ብኣፉ ይኹዕት እንድሕር ስእልካ ትበልዕ ኮይንካ ኣብዚ በፅሕ ትኸብዲ መወዳእቱኻ ካሊእ መፅእ ስለዚ ምዕቃን ኣሎ ማለት እዩ እዚ ትምህርቲ እዩ ሓካይም ካሎም ነዚ ይድግፍዎ ኣለዉ ናይ ጀርመን ተርፈና ካብ ጀርመን ዘይንሰንፍ ኢና ነትና ኣለና ዓማፅ እኽልን ዓማፅ ንጉስን ድቃስ ይብላ ሓድር ትበልዕ ኣብ ከምኡ ተሓድር ሽዑ ዘይሕወንካ ትበፅሕ መቸም እቲ ምስላ ምቁር ስለ ዝኾነ ዘይምስል ዓለም የለን ክበሃል ካል በብናቱ ኣብ ሙሉእ ዓለም ግድን እዩ ሰብሲ ኣብ ኩሉ ዓለም ሰብ ስለ ዝኾነ ሓዘን ኣሎ መርዓ ኣሎ ሞት ኣሎ ፍቕሪ ኣሎ ኩሉ ስለ ዘሎ ዳርጋ ዘይምስል ዓለም የለን ናብ ቻይና ከዓ ክሓልፍ ሓቂ ትዛረቡ እሞ ህደም ይብሉ እወ ከባድ እያ ሓቂ ትዛረቡ እሞ ህደም ናትና ክንመልሳ ናባኻ ክንምልሳ ሓቂ ጥርሽካ ኣይንገርን ኦም ክሳብ ጫፉ ኣይትገርን ምትጋር ምድያብ እዩ ኦም ክሳብ ጫፋ ኣይትውፅኣን እያ ናብ ሓዳር ንክምለስ ምስ ሰበይቱ ዝዓረቕዎ ፈቲቶም ከም ዘብልዕዎ እወ ኣንተ ወይ ገዛ ትጸቦ ኢለ ነይረ እንድሕር ዓሪቑም ኻ እንድሕር ምስ ሰበይትኻ ረኺቦም ኻ ካልእ ነገር እዩ ናብ ሃገር ንክምለስ ንርስቲ ትፈልጥዎ ኢኹም ይዋጋኣላ ኣንስቲ ምስኣ እውን ኣልግብ ከብላ ገዛኻ ኣዕኒኻ እንዳምን ተዕቅል ግራትካ ሸጥካ እንዳምን ተብቁል ይበሃል እወ እንድሕር ግራት ዘይብልካ የለን መቕበር እውን የብልካ ናብ ፍራዶ ንክምለስ ናብ ቤት ፍርዲ ከኣቱ ከብዲ ዳኛ ዘፍጢጣ ገለ ደኾን ሸማጢጣ ይበሃል እወ ኣብያ ዘላ እሞ ክንውስኽ ዶ ሕራይ ካልእ ምስ ኣልጊባ እናሰሓቑ ዝፈርዱ ገሃነም እሳት ክወርዱ ይበሃል ፍርዲ ከቢድ እዩ ፍረደኒ እንድሕር ኢሉ እኳ ቀሊል ነገር ኣይኮነን ተፈራርሲ ክቐትል ይኽእል ክእስር ይኽእል ኩሉ ብኢድ እዩ ስለዚ ኣብ ልምድና ፍራዶ ዕረቕዎም ዋላ ሕጂ እውን ፅቡቕ እዩ ናይ ኣሰራርሓ ቤት ፍርዲ ረኸብዎም ሽማግለይ ዝበሃል ኣይተፍርዱና እታ ፍርዲ ሴፍ እያ ኣይትጥዕምን እያ ዝበሃል ምስኣ እውን መፂለይ ሓሳብ ኣዳላዊ ዳኛን ገጻብ መፅዓኛን የጥፍእ ይበሃል ብሓደ ደለና ስለዚ ክልቲኦም ደው ኢሎም ኣለዉ ብዝከኣለካ ብግቡእ ክትፈርዶም ኣለካ ከምኡ እዩ ናብ ኩሉ ዕዮ እዩ ዝኣቱ ናበይ ክንምለስ ናብ ስድራ ወላዲ ክሕሱ ከሎ ውሉድ ምድሪ ይቕንጡ ይበሃል ከሎ ሽዑ ኣብ ገዛ እታ የለን በሎ ትብሎ ሽዑ እቲ ውሉድ ኣብየት ምድሪ ሰምዑ ደሎ ኮይኑ ምድሪ ይቕንጡ ብኻልእ ከዓ ናይ እዚኣ ሓቂ የዕብዮም ንደቂ ይበሃል ኩሉ ግዜ ብሓቂ ይዛዓቢ ኩሉ ግዜ ክብር ዝበለኻ ኣሎ ሓርማዝ ኣይትደቕካ ጎቲትካ ኣይትኽእላ በሊዕኻ ኣይትውድኣ ይበሃል ከቢድ ነገር ኣይውደቕካ ማለት ሕራይ የቐኒየለይ ክብሪ ሃበለይ ዘቐደምኩምኒ ንኣቶ ኣሕፈሮም ከዓ ከምዚ ዝበሰለ ክቡር መፅሓፍ ስለ ዝሃበና እንኳ ሓጎሰካ ብሎ ንዓይ ከዓ ስለ ዘቐደምኩምኒ የቐኒየለይ ክብሪ ሃበለይ ፍሉጥ እዩ ኣቦ ቀሺ ብርሃነ ዘርኣይ ናይ ምስላ ክኢላ ስለ ዝኾኑ ኣውዒሎም እዮም ዘሕድሩኻ እንታይ ግን ንበሃል ሓደ ግዜ መሳርሕቲ ስለ ዝኾንና ቁርብ ኣብቲ ጅብኦም ኢዶም ሃሰሳ የብልኒዮም ኣቦ ቀሺ ብርሃነ ንሻህ ክሰቲ ተደሊኻ ገንዘብ ቀሺ ኣይጣዓም ኣፍ ገበል ኣይሰዓም እዮም ዝብሉ ሕጂ ከምኣ እንተኢሎምኻ ውዱእ ዘረባ እዩ ክትከፍል ጥራይ ዘለካ ብዛዕባ ነፀላ ተዛሪቦም ነይሮም ኣዋና ዝፋ ነፀላ ኣሳትያ ሓተላ ኣተዓብያ ድቓላ ኣተሓዛባ ዴላ ከኣልያ እየ ዝኽእላ ካበሃል ንዘረባ የምፅኦ ንሓመድ ድጉሪ የውፅኦ ስለ ዝኾነ ሱቕ ኢሉ ዝመፃኒ ዘሎ ንዓይ እውን ዘይሓሰብክዎ ስለዚ ከይነብዝሕ ዘረባ ብምስላ ስለ ዘሎ ተመራማሪ ታሪክን ባህልን ኣቶ ሰሎሞን ፀሃየ ብዛዕባ እዛ መፅሓፍ ሓፈሻዊ ገምጋሙ እንታይ ይመስል ትሕዝቶታታ እንታይ ይመስል ኣብቲ ምስቲ ምቓራ ክገልፀልና
ንሓንዶም ሲኹም ኣቶ ኣሕፈሮም ተወልደ እንቋ ሓጎሰካ ዘዛርበና መጽሓፍ ብምቕራብካ እሞ ከዓ ብኣዝዩ ኣገዳሲ ዝኾነ ናይ ባህልና ዓውዲ ምስላ ናብዛ ገበር ስእሊ ናብኣ ምስ ንጥምት ኣገዳሲት ስእሊ እያ ንግዲ ኣእምሩ እዩ ኣርእስታ ሓደ ግዜ ኣእምሩ ዝበሃል ሰብ ነበረ እሞ ኣቦኡ 4 ጋቢ ሂቦም ሸይጥካዮም ምጻእ ኢሎም ንዕዳጋ የፋንዎ ኣእምሩ ንዕዳጋ ምስ ከደ ጋቢ ዝደልየት ሓንቲ ሰበይቲ በዓልቲ ጠስሚ ጋቢ ሃበኒ ጠስሚ ክህበካ ንለዋወጥ ትብሎ ሓራይ ኢሉ ይለዋወጥ ድሙ ዝሓዘት ከዓ ከምኡ በዓል ጤል ከዓ ከምኡ በዓል መለኸት ከዓ ከምኡ ዘን 4 ጋቢ ንመለኸት ንጤል ንጠስሚ ንድሙ በደላ ገብር ይለዋወጥ ምስተለዋወጠ ምስ እለዋ ጠስምላ ጤል ኣላ ብዚ መለኸት ኣላ ብኢዱ ጠስሚ ከዓ ኣላ እዛ መለኸት እስክፅቡቕ ደ ትሰርሕ ኢሉ ክፍትና ፋም ሰበላ መቸምና ያታው ሙዚቃ ክኢላኣኻ መለኸት ኢሎም እዮም ገይሮማ ዘሎ በቲ ዝፈልጣ መለኸት እያ ግን ዝኾነ ሓንተ ነፋሒት መሳርሒት እያ ፋም ሰበላ ጤል በሪራ ትኸይድ ነታ ጤል ከርክብ ምስ ከደታ ድሙ ነተን ጠስሚ ፅንቅቕ ኣቢላ ተንፀንሕ ሓሪቑ ነታ ድሙ በታ መለኸት ሃሪሙ እንተገደፈ እታ መለኸት ትስበር ድሙ እውን ትመውት ንዓዲ እንታይ ሒዙ ኣትዩ ዋላ ሓንቲ ይህ ኣእምሩ ወደ ኢሎሞ ከምዚ ገይረ ኢሉ ኩሉ ዛንታ ምስ ነገሮም ኣይ ንግዲ ኣእምሩ ኢሎሞ እበሃል ስለዚ ንግዲ ኣእምሩ እያ ዛንታ እዚኣ ጣቕዑላ ታሪኽ እያ ኣሕፈሮም ኣብቲ ድሕረ ፅሑፍ ኢሉ ኤንድ ኖትስ ዝበሃላ ከባቢ ክንደይን 12 ደን 10 ዝኾና ከመይለን ተን ምስላታት ከም ዝመፃ ዝገልጽ ፅሑፍ ኣስፊሩሉ ኣዝዩ ኣገዳሲ ነጥቢ እዚ ብሕጂ እውን እንተኾነ ኣብ ምስላታትና ክንደፍኣሉ ዘለና እዩ ኣፅናዕቲ ናይ ምስላ ኣብቲ ዝመፅእ ከኣብቲ ዝቕፅል ሕታም ኣሕፈሮም ዝያዳ ክትደፍኣሉ እላበወካ ንሱ ኣገዳሲ ምክንያቱ ምስላታት ብዘይ ምክንያት ኣይመፀን ኣይተባህለን ሓንቲ በዚ ኣጋጣሚ እዚ ብዛዕባ ምስላታት ትግርኛ ካብ ዘንበብክወን መፅሓፍቲ ዘይከምቲ ካልእ እኩብ ትርጉም ወይ መግለፂ ዝተወሰነ ምስላታት ንምብራህ መምህር ሳህለ ወልደ ጋብር ዘዳለውዋ 202 ምስላታትን መልእኽቶምን ዘርእስታ ንእስ ዝበለት መፅሓፍ ከም ዘላ ክሕብር ይፈቱ ኣብዚ ነይራ ኣብ ስክሪን ንሳ ሕጂ 202 ምስላታት ከመይ ለኔ እንተን ምስላታት መፅአን እንታይ ትርጉመን እንታይ ትሕዝቶን ዝገልጻ እየን ምስላታት ንልቦና ትዕዝብቲ ስነ ኣእምሮን ኣነባብራን ናይቲ ዘዘውትሮም ሕብረተሰብ ብሓፂር ተተሓዝን ገላፅን ቋንቋ ዘንፀባርቑ ሓደ ጅር ኣፋዊ ስነ ፅሑፍ እዮም ገሊኦም ንደቂ ሰብ ብሓባር ዝምልከቱ ኣድማሳውያን ሓቅታት ክኾኑ ከለዉ ገሊኦም ኣብ ውሱን ዘመናት ጉዕዞ ህይወት ሓደ ሕብረተሰብ ቅቡላት ዝነበሩ ምስ ዝመፅእ ለውጥን ምዕባለን ናይቲ ሕብረተሰብ ግን ዘይቅቡላት ኮይኖም ካብ ዝውታረ ዝወፁ እዮም ብዙሓት ንደቂ ኣንስትዮ ዝምልከቱ ምስላታት ኣብዚ ምድብ እዚኦም ዝኣትዉ ኣብቲ ግዜኦም እቲ ሕብረተሰብ ብኸምኡ ይሪኦ ስለ ዝነበረ ይሰርሓሎም የዘውትሮም ነይሩ ሕጂ ግን መብዛሕትኦም ዞም ምስላታት እዚኣቶም ካብ ስራሕ ወፃኢ እዮም ስለዚ ምስ ግዜ እውን ምስላታት ይልወጡ ምዃኖም ንርሑቕ ይኹን ቀረባ ሕሉፍቲ ሕብረተሰብ ዝገልፁ ቅርስታት ብምዃኖም ግን ክፍለጡን ተሰኒዶም ክዕቀቡን ይግባእ እዚ እውን ኣሕፈሮም ገይርዎ ኣሎ ኣብቲ ኣሉታዊ ሸነኽ ዝብል ክፋል ናይቲ መፅሓፍ ንደቂ ኣንስትዮ ዝምልከት ገሊፅዎ ኣሎ ኣብዚ ንክብሪ ጥበብ ስነ ምስላ ተዋሂቡ ዘሎ መድረኽ እዚ እንቆትን ገላፅነትን ምስላታትን ምስትምቓር ገለ ኣብነታት ክቕርብ ባህ ይብለኒ መልሓስ ንባዕላ ኣብ ፅኑዕ ሰፊራ ንርእሲ ተስብራ ረእዋ ዛለውላው መልሓስ ኣብ በዓቲ ሰፊራ ለውለው ትብል ታትህረም ግን መን እያ ርእሲ ከመይ ገይሮም ገሊፆም ኣለዉ መልሓስ ንባዕላ ኣብ ፅኑዕ ሰፊራ ንርእሲ ተስብራ ኢሎ ከልቢ ጎዩኒ ኢልካ እንዳ ዝብኢ ትተዓቆብ እንዳ ዝገደደ
እንደ መጅረጥ ሓደ ክፋል ናይ ዳንጋኻ እንዳአሉ ክወስድ ትኸልቢ እንዳዝብት ኣቲኻ ግን ኩላ ነብስኻት ከይዳላ ማለት ዓሪባላ ረእይዎ ትዕምቆት ጽልእ ጥዑም ይዝበለካ ጥዕምካ ሃበኒ በሎ ጽልእ ጥዑም እንተይልኳ ጥዕምካ ሃበኒ በሎ ኣብታ ጽልእ ምሳኣተወ ክረኽባ እዩ ጥዑም ዘረባ ዓጽሚ ጋንንቲ ሰብር ዓጽሚ ጋንንቲ ጥዑም ዘረባ መቸም ንነገር ንባእሲ ንምባጋሮ ኩሉ ጥዑም ዘረባ ጌርካ ነቶም ኣጋንንቲ ከስዕብዎ ሓሲቦም ዝነበሩ ባእስን ከፍስስዎ ደልዮም ዝነበሩ ደምን ተትርፎ ኣለኻ ማለት እዩ ክሳድሲ ንኽልተ ጉስሚ መንኩብ ማለት እዩ ማዕረ ይብፅሖም እዚ እንታይ እዩ ዘርኢ ጂኦሜትሪ እዩ ዘርኢ ክሳዕ ክንደይ ትምስላታትናሲ ናብቲ ናብ ቁፅሪ ናብ ጂኦሜትሪ ናብ ሳይንስ ከዓ እቲ ባህርያዊ ሳይንስ ከይዱ ዘርኢ ምዃኑ የርእየካ ገፀያ ክፍእኒ ኢልካ መስትያት ኣይትስበር ጽባሕ ምስ ፀበቕካ ክትረኣያሉ እንዲኻ ኮኸብ ማያ ይኸልእ ማያ የምፅእ ብዛዕባ ተፈጥሮ ረእይዎ ኮኸብ ዳኣሲ ፀሓይ ተልካ ማይ የምፅእ እዩ ናይ ማይ ምምፃእ ጠንቅ ማለሲ ምክንያት ክኸውን ክእል እዩ ወርሒ እውን ብግዴ ኣለዋ ኮኸብ ግን ማያ የምፅእ ማያ ያጥፍእ ኮኸብሲ ኣብ ርሑቕ ኮይኑ እዩ ዘብርህ ንሱ እንጭልምልም እናበለ ካብኡን ላዕሊ ቁም ነገር የብሉን እዩ ዝበሃል ዘሎ ዘበን በኣሰ በጊዕ ነኸሰ በጊዕ ዝብሩኽ ዝሕያዋይ ክነክስ እንድሕር ጀሚሩ ዘበን ቢኢሱ ማለት እዩ እቲ ናይ መወዳእታ ናይ ዓለም ተበፂሑ ማለት እዩ ሰበረ ሕሱም ካበ ዝርእቲ ናብ ከብዲ ዝለኣኽካዮስ ናብ መሕኩልቲ ማእሲ ጎርፋዕፋዕ ደብዚሕካ ዋ ንሱ ደሞ ዓብዩኒ ካብ ዝግስ ሓው ከበሮን ነጋሪትን የንበር እዚኦም ገለ ንምስቲ መቃሪለ ዘምፃእኽዎ ምስላታት እዮም እንቆቶም ከዓ ክንሪኦ ፀኒሕና ናብ ምውዳእ ገጽአ እዚ ሎሚ በብቋንቁኡ ተኣኪቡ ዘሎ ደረስቱ ዘይፍለጡ ብሽሓት ዝቁፀር ምስላታት ኣብ ዝተፈላለየ ዘመናት ዝነበሩ ውልቀ ሰባት ኣብ ሓበራዊ ተመክሮታት ህይወት ብዝነበሮም ዓሚቕ ትዕዝብቲ ነቲ ተመክሮታት እቲ ብስእላዊ ቋንቋ ዝገለጽሉ ጥበብ እዩ ነዚ ብመልክዕ ምስላ ዝተደርሰ ጥበብ ከዓ እቲ ሕብረተሰብ ንተመክርኡ ብልክዕ ዘንጸባርቕ ኮይኑ ስለ ዝረኽቦ ይቕበሎን የዘውትሮን ካብዚ ሓበራዊ ተመክሮን ዓሚቕ ትዕዝብትን እዚ ብምብጋስ ድማ ኣብ ዝኾነ እዋን ሓድሽ ምስላ ክምሃዝ ይኽእል እዩ ነዚ ከም ኣብነት ከቕርቦ ዝደሊ ገለ ቁርብ ካብቲ ናይ ነዊሕ እዋን መሳርሕተይን ዓርከይን ቀሺ ብርሃነ ዘርኣይ ኣብ ዝተፈላለየ እዋናት ካብ ዘጓነፎ ኩነታት ተበጊሱ ዘተንብሆ ሓደስቲ ምስላታት እዩ ቀሺ ብርሃነ ዘርኣይ ዘተንብሆ ሓደሽቲ ምስላታት ኣሎ ሓደ ግዜ ምሳይ ኮይኑ በዓልቲ ቤቱ ናብ ዝሞተቶ ሓደ ቤተሰብ ንደቀ ምሓረ ንኸይድ እሞ እቲ ቤተሰብ ተጎዲኡ በዓልቲ ቤቱ ሞይታቶ ኩሉ ግዜ ዝክራ ኢሉና ኩሉ ግዜ ዝክራ በቃ ለይትን መዓልትን ካብ ሓንጎለይ ዘይትርሕቕ ኢሉ ኣስቆድቂሩ በቃ ተሰሚዕዎ እናነብዐ ተዛሪቡ ምስ ወፅእ ቀሺ ብርሃነ ካብዚኣ እዩ ዝብገስ ኣይረኽባን እዩ ግን ነታ ሰበይቱ ዝበለ እንተበለ ይረኽባን እዩ ዝበኸየ እንተበኸየ ዝተዛረበ እንተተዛረበ ኣይረኽባን እዩ እንታይ ኢሉ ንዘይትረኽቦ ኣይትድለዮ ኢሉ ንዘይተርክቦ ኣይትጉየዮ ማኪና እናኸደት ከልቢ ውሕውሕ ብል ንዘይርክባ እኮ እዩ ንዘይተርክቦ ኣይትጉየዮ ንዘይተረኽቦ ከዓ ኣይትድለዮ ኢሉ ካብዚኣ ተበጊሱ እዚኣ ምስላ እያ ንኩሉ ከዓ እያ ትሰርሕ ሓደ ግዜ ከዓ ቀሺ በለኻ ኢለዮ ወይ ናይ መሳርሕቲ ነገር ደልየዮ ብህፁፅ እየ ደልየዮ ቀሺ በለኻ ኢለዮ ኣብ ቤት ፅሕፈት ኢሉኒ ኣነ ከዓ ኣብ ቤት ፅሕፈት እየ ዘለኹ ኣብ ቤት ፅሕፈት እዎ ቤት ፅሕፈት ሕጂ ምናልባት ኣብቲ ከባቢኡ ዝህሉ ኢለ ሓሲበ እንተወፃኹ እንተረኣኹ ዘየሎ እንደገና ደው ኢለ ቀሺ በለኻ ኣታ ቤት ፅሕፈት ኢሉኒ ቁሩብ ፅኒሕ ኢለ ብዝኾነ እናጎየ ይመፅእ ኣሎ ቀሪቡ ዋ ቅልቅል ኢለ ኣነ ቀሺ ኢለዮ ቀሽን ሓሳውን ኢለዮ ቀሽን ሓሳውን ኢለዮ ሻዓት መፅእ ሕጂ
ቀሺ ኣያሓሱ ራዛ ኣያዓሱ ቀሺ ኣያሓሱ ራዛ ኣያዓሱ ራዛ ዝበሃል እዚ ራዛ ነፋሪ ንሱ እንድሕር ዓሶ ሒዛቶ ንእለታ ሞት ያኢሎሞ ሕጂ ትፍልጠት ከዓ ረእይዎ ቀሺ መምህር ከሎ ክሕሱ ይብሉን ራዛ ከዓ እንድሕር ዓስዩ ከዓ ኣየላቡን እዩ መዋቲ እዩ እዛ ምስላ እዚኣ ከዓ ኣምፅኡ ቀፂሉ እንታይ ኢሉ ካብ ተመክሮ እዩ ሰባት ሽኮር ያህልዎም ፀቕጥደም ህልዎም ጨዋይቱ ብልዑ ሽኮራይቱ ውሰዱ ይበሃሉ ኣይመቀረና ንብሉ ነቲ መግቢ ጨው ይድፍድፍሉ ኣይጣዕመን ዋሻህ ብዘይ ሽኮርታ ክንገብሮ ኢና ኢሎም ከዓ ሽኮር ገይሮም ይሰትዩ ሕጂ ኣብ መወዳእታ ተመልሓስ ትሕጎስ ኣላ እታ ነብሲ እንታይ ትኾን ኣላ ኣካላት ይቀናጠብ ኣሎ ንመልሓሶም ክብሉ ኣካሎም ይጎድሉ ኢሉ መሲሉ ካልእ ጌሶ ንዕትሮ የበዝዎ ንኣእምሮ የገርንዎ ኢሉ የበዝዎ ይፍሕቆ ይበልዖ ማለት እዩ ከም ዝገፀ ብውሽጢ በላዒ ጌሶ ሓያል እዩ ከምኡ ዝገብር ናብ ኣእምሮ ምስ ደየበ ከታ ይገብር የገርንወና ንሰክር ገልጠምጠም ንብል ሓደ እዋን ከዓ እንታይ ኢሉ ሰባት ሲ ኣፍ ንኣፍ ተቀራሪቦም ንካልእ ሰብ ይሓምዩ ብዛዕባ ካልእ ሰብ ሲ ኢሎም ይምጅርጡ ገለ ድሓር ምስ ተፈላለዩ እቲ ምስኦም ዝነበረ ተመሊስ ነቲ ምስኡ ዝነበረ ኣፍ ንኣፍ ተቀራሪቡ ምስኡ ዝዛረብ ዝነበረ ከዓ ክሓምዮ ርእይዎ ዋይ ኢሉ ልቢ ንልቢ ዘይራኸቡ ኣፍ ንኣፍ ይወሃሃቡ ኢሉ ትልቢ የለን ኣፍ ንኣፍ ናይ ቀልዓለም ማለት እዩ ኢሉ መሲሉ ብዛዕባ እዚ ግምጃ ልቦና ሕብረተሰብና ዝኾነ ምስላታትና ኣልዒልና ክንዝትን ክድመራመርን ዝኽእለና ኣገዳሲ ዕዮ ኣቶ ሕፈሮም ተወልደ ኣብ መዓላ መላእ ሕብረተሰብ ብፍላይ ከዓ መንእሰያትን መጻእ ወለዶን ክውዕል ዘለኒ ትምኒትን ባህግን እናገለጽኩ ደጊሜ እንኳ ሓጎሰካ ይብሎ ይቐኒየለይ ኣብዚ ምሳና ክኢላ ናይ ክልቲኡ ቋንቋ ኣነ ብዝፈልጦ ናይ ቋንቋ ሳሆን ናይ ቋንቋ ትግርኛን መምህር ኣብዚ ምሳና ኣሎ መምህር ዓብዱ መሐመድ ኢብራሂም ዝበሃል እቲ ዝገርም ነዊሕ ዓመት ብዛዕባ ማሰታትን መልቀስን ናይ ብሔረ ሰሆ ኣጽኒዑ ኣብዚ ቀረባ እዋን ኣብ ኢድና ክበፅሕ ተስፋ ንገብር ኣዳልዩልና ኣሎ ንሱ እቲ ዝዓበየ ብቕዓቱ ነቲ መጽሓፍ ነቲ ዝተረኸበ ማሰታት ናብ ትግርኛ ክትርጉሞ ከሎ እስኻ ነቲ ቋንቋ ክትርጉም ከሎ ይጎድለካ እንዲ ዝኾነ ነገር ናብ ትግርኛ ክትርጉሞ ከሎ ግን ልዕሊ ማንም ነገር ይርዳእካ ብቕዓት ናይ ምትርጓም ካብ ሓደ ቋንቋ ናብ ሓደ ቋንቋ ዘለዎ ብቕዓት ናይ ብሓቂ ዘስደምም እዩ ናይ መምህር ዓብዱ ሎሚ ኣብዚ እስከ ንቋንቋ ሳሆ ተቐሪቡ ዘሎ ብዚ መጽሓፍ ወይ እስኻ ትፈልጦ ነገር እንታይ ይህሉ ምስ በልናዮ ኣነ ዘይፈልጦ እኳ የለን ብዛዕባ እቲ ዘለዋ ንብርእሰይ ከዓ ኣብዚኣ ክነግፈን ከካፍለኩም መፅእ ኣለኹ ብለና ኣሎ መምህር ብኽብሪ ናብ መድረኽ ዕድመካ ጣቕዑለይ ንመምህር ናይ ብሓቂ ነዊሕ ዓመታት መጽናዕቲ ገይሩ እታ መጽሓፍ ናብ ኢድና ክትበፅሕ ኣብ ዝቐረበ እዋን ተስፋ ንገብር ከመይ ውዕልና መጀመርታ ንኣቶ ኣሕፈሮም እንቋዕ ኣብ ዝብቅዓካ ክብሎ ደስ ይብለኒ ኣኸትለ ኣብዛ መጽሓፍ ምናልባት ኣብቲ መጀመርታ መጽናዕቲ ክትግበር ከላ ገለ ናይ ሳሆ ኣብኡ ፈታቲነ ይህቦ ነይረ ምናልባት ሕጂ እውን ንሰና ኣለዋ ካልኦት እውን ካልኦት ወሲኾምሉ ኣለዉ ሓደ ግዜ ለባም ሰብኣይ ነይሮም ኣቦ ዑመር ጋያ ዝበሃሉ ከባቢ 1800 እዩ እዚኦም ሰብኣይ ብጣዕሚ ለባም ነይሮም ኩሉ ሰብ ናብኦም ዝኸይድ ድሓር ኣቦ ዑመር ኢሎሞ መወዳእታ እንታይ ትፈትዎ ኣብዛ ዓለም ካብዛ ብዓለም ዘለዉ ፍጡራት እንታይ ከም ትፈትው ኢሎሞ ኣኑ ዙልሜከ ሃቡባከ ሕንወን ተንኮለኛን ገውና ይፈቱ ካብዞም ኩሎም ፍጡራት ኢሎም ስለምንታይ ኢሎም ይሓትዎ ሃቡቢ ፋሬልያን የድሻባ ህጊዳ ዙልሚ ኣዲናን እንኳን ናልጋሓ ትብል እዚኣ ምስላ ገይሮም ስለምንታይ ይፈቱ መስለኩም እቶም ዝኸፍኡ ነገራት እዮም ክልቲኦም ኣብ ዓለም ገውና ኣብዛ ሃለወ ሃሉ ኣብ ትሕቲ ዝኾነ ይኹን ኩነታት ናብኡ እዩ ዝመስል በብኡ ከዓ ይኾርዕ ስለዚ ገውና ይፈቱ ኢሎም በደል ከዓ ኩሉ ግዜ ዘይራ ድሕሪ ዝተወሰነ ግዜ ናብቲ በዳልያ ትምለስ ናብኡ ትምለስ ብምዃና ከዓ ንበደል ይፈቱ ኢናክሕን ኑማ ሚማሪሻ
نبركحن كيشومي فارشا نمكحن قرا مرحب شا يبلو فتاوي نبرؤ عدنا يما حاضر فتاوي عدئو حدر نيقبر فتاوي سبيتو قاشانا يحدر يبلو سلازي أتحفرهم نابرهم قديفهم سلازي سرحيهم أبزيك إكبونا كيلهم إذا قمجاك آك إكبونا زخاء يقني اللي يبلو مليسي أبقى قلي حنساب حما هقاتنا كاكولو مليسو كأنو عوزة قادي دي مسأكا نابي نساهو حجي نزي عن تايبلو أي بنو يديكت عدالي باري أبوك يبلو انتهي كن بلع أبزبلو سدراسي قول عام اسكرورا رمتو يولدهم من البات ملكع نوسون قزيه مسوسون النبابرا كهلو وكايخل ليكسون كم أبصاهوكم السلوك الله وما لحو كرا إنها عيدي مالي وما زبان كرا إنها حند مالي يبلو كبحماق حمام زي ترف ملكع أي ملكعين كبحماق زمن زي تحلف لقسي أي لقسين سلازي بحماق قزي خاتي اللقاقس كتلقس زقبا مالتي قال من البات حجي كل جزيها بسرح إن حلافي خاقلت إزز نبوخا قلت إززو ويسبيتني سبع قلت إزز نسوك آيتي أنت كونتات كوين أنت جلس متعامي أبي يومو تنزل تبحرن كي قبرني مس حجي أنت يبلو ساهو بزعبايزي نوما إشبع على تاريخ إنكه إشبع عليه بعلى متاريخ يبلو سبيتي نسب أيام بر سبع آيات تفلت إنيا أنا نقرأ حلافي أنا كم تجبر لك بلو خيلي نسوقني مسكده حلافي تزايل سولتلو والله أنت جبر كلني أنا قلنا عطر يزوق سنتي مسايز الله نقرأ حلافي ويكاس بيتني سبعات رأت وقص نسوقنا بتعد أجا مسكده ويبقى لي بوتا كنت يقاطمه كأكالي مالتي أمود أتاجين أنت كبلو دلنا تحفرهم كبدي أنت يتفوتوا لهم كبدي حجيهن كده حركة قالك يا تفوتمو حجيه بكم من اللهم يصعدين كابون العلي نسبينا ويقنن لي أنتوي سلمون صحي حدش مسلاتات زمناويان متقنا الله بالنيرو أنا أبز غودنا زورت بالزلا مسلا حدش زمناوي ترخيب لهم أبوها دخا خون نبوريو حموخا دخا خوونغن موتيو يبللو حبريت لنا احتمت حدرن تايم زبل دلو اذا مصحف زون بابليكيشن تداليو اندرويد ابليكيشن تداليو ابنو سوكف موبايلنا ابنو سوكف موبايلكم كندالولكم تدالينا قريبنا لنا ابز قرب اوان نا موبايلكم كنبركتلكمينا يبلنا لو انكو حغوسنا اب موبايلنا نرخبينا زي ولدنا انتايلو مسلو مصعن جمل تتبتكس مصعن بقلي أكل إلهم إذا انتي مالتي اتهم قداموت انتقدس اتترف مرف وونكم اللي قويهم بهلنا هسيسو ياتانا تبيلو خمز بهاليو إنه قالوا مشت بقاتو أحفرهم تولده اتمصعن بقلي لك خوينس إذا مصحف زي أخاخيبنا سلازي أحفرهم كمز غيرو أداليو خشينو سلازي قربلنا كان مسغونو يقبعنا نزجبرلكا وي جبرلو وي نجرلو سلازخونا أحفرهم كمسجنة يبلالو بخبري نام مدرك يعدم أحفرهم. دهندم سيقوم بزعبازا مصحف زيان أما تصاعان نيشتي متوجري أبتي كندوم نجري كاتو إذا مصحف زيا ويتجدد سنتنا مسلاتات كم كند سرح زحسكو دارجا كان 4 عامتي أنا تمهراي نيرة ميدا هوتس كلهم بزعبا مسلاتات أب كتما يد معبي أب سمراس لذي بزعبا مسلاتات أفلتوا عين برهنن وانا أركبو تسليفنا دحري قال عامتين قالنكا أب زغبا بسمرا عالتخلاي أو تمدي بنيرة قلتيفون قوص لرخيبه كوميسار كوينه أبتوان تخاز خونه ناي حزبي قدات اندحر مصيو تكوميسار يزريو
حدا نقهو أنت عباي سبيتي قدايا كتغرب نباي مسيح تنبع انت يا خونكي أنا حما رخيبي حدا يقول لدي السخانة بسلف خيدو نبقد لي مالتي بتناتا أنكا خيد كله قل ما نبابرخ خونيلو صمد بعراي قديفو اللي نيرو أبوخ أموتي سبعية بالليل بس يوم كنا بابريلو قديفو حجي قن حموتي حيلوني زوم صمد بعراي وسيدو أي حرس اللي جزء مسنفسه مصاني حجي عقب بلا لهمو زوم ما صمد بعراي كابو وسيدكم نعاي كتركوني حدا ودين سيو السهم يقوم دكاي إلى تنبعك وا عدت قادا لا يزن بعد امنيو جنا على تخلاينا زلنا اتخوم او غيرو زبازلو سبعيكا عد قبريو تا قرباي كلت تقادلتي كيدو بولو اسيركم مامصولنا كيدوم اسيرو مامصمو أجي كريت يوم قط نقص كوفا بالنام تسبيتي تزاربة سمع اسكي صمد بعراي نازا سبيتي وداز قدف اللام سخالو دو مخزارب دو بالكاسو أي تزاربني ها قدم زي عمل لسا مخزارب با أي فالون صمد بعراي نازا سبيتي زي وداز قدف اللام سخالو دو يلن أمه دعتا هو بالحج زربا خي قبركا كيدكا أركبا أصوم كازوم كلتا تقادلتي مسوهيلكم مرة خايبكم ومصو كزارب با قدم فتصما بقسيلو أبقبالا خونا عندنا كلو نفرد نسرع وصيك بالكلو رعك بالكلو قلبت إلو انت يا زاربو أي ردانن أتودي انت قنعنا لك حققنا يتفلتني خا واو أنا كاب يونيفرسيتي زوصحو بيت مرت كادر زحلفكو حجر ما قوصل رخيبه زلخو ازي چرقام تغبرايسي حقي تفلطني خابلني ازبل زلو بوشتي ملسو يله تمليسو تاخذ بالكا او صايا انت اخذ بالكا هو قنعنا لك ريك الله حققنا يتفلطني خا أبوتاتنا كوه مسلو خلو زربا خلت غي سمع كاي تفرد يوم زبلو ساقن زربا حنت سبيت سبيعكا فريد كايلوني زنا 4 قالات زربا كلته كي سمعكا أي تفرد زنا 4 قالات ندخل نجار قيرنا نعسك هو فالبل اسك تزارب مستبالة تتزارب خالد زانتا أنا قمت أقول وسيدي أبكالك يوصلنا تقول بزام السلازي أبيلو حدا أبيلو تي أبتانا يتهموت نبرت قداي فتيرو نعيكا أب حنقولي زي أسوقعوا أبو زح من محدار كوين بصراحة لو زنبر كوان حدا خبتز تقوم له ميلاي مالتيو مسلاتاتنا مبارك ساكن زي حيلتي ببوانو كبل كل غدما أبوتات جرى خيدي بوتات بيلن كيدي أبو زح بوتات أبزخدكو مسلا خرك بكله صحف هذا معلت مصحف كصحفيه لحسيبها يفلطني زي مصحف زين مصحف زيات مص زغددا ببواني يكب نيرو مزياو الصحاب يلدما ابيت مرت كادر ناي قطمتات ناي حصرت زانتاتات ناي حفشاو فلتت وجدرات نقبرينا سلمتاي ناي مسلاتات كزي يقبر بب بهرون نودبنا اسكنا كايدوم كل حبرة سب اللوه بقوع مسلاتات اللوه زي كبو يزدل زلو سزي بعقمنا بخمزون كبس لزبلنا بعد ممر عبدو أبو تساتيفهم يوم حقيو كابتوم زبزح مسلا أبناي ساهو زبركتلنا انت اللي مترجمون بصفوف كوتس زجبره كالوت كن بب درجة معلونا زي صحفات زي كبتصنيحو دحرجة لأوان اسكا يوصع إلنا كل قدمينا زنبره ويقدميو زنبره ما صحفتي
ክትሪእዎ ትኽእሉ ኢኹም ኣንቶሎጂ ወይ ቁጽርታት ገይሩ 1 2 3 4 ብለካ ወይ ድማ እቲ ዋሕሊሉ ዝተባህለ ኸዓ ከም በዓል ልቀ መዘምራን ሞገስ ዝጀመርዎ ኸዓ ብፊደላት ተሰሪዑ ዩዘር ፍሬንድሊ ግን ኣይኮነን ክትጥቀመሉ ኣይትኽእልና ሓንቲ ብዛዕባ ሓንቲ ጉዳይ እንድሕር ደሊኻስ ንኹለን ከተንብባልና ኣለካ ማለት እዩ ስለዚ ካብዚ ክንወፅእ ከዓ ከም ሓሳብ መፅእ 2500 ምሩፅ ምስላታት ኢልና ቅድም ናይዚ ሕብረተሰብ እዚ ክብርታት ከመይ ኢሎም እዮም ዝዕቀቡ ከመይ ኢሎም ይተሓዙ ስለዚ እስከ ንክብርታትና ዝገልጹ ምስላታት ናክቦም ክብርታት ናይዚ ሕብረተሰብ እዚ ዝገልጹ ምስላታት እስከ ናክቦም ብዛዕባ ጅግንነት ናክብ ብዛዕባ ፍቕሪ ፍትሒ ናክብ ብዛዕባ ፍቕሪ ፍልጠት ብዛዕባ ፍቕሪ ሃገር ብዛዕባ ፍቕሪ ስድራቤት ብዛዕባ ለውሃት ብዛዕባ ቅንዕና ብዛዕባ ትብዓት እስከ ናክብ ኢልና ድሕሪኡ ኸዓ መፂና እዚ ሕብረተሰብ ዝፅየፎም ከ ዘይቅበሎም ወጊድ ዝብሎም ነዚኣቶም ውን እንተኾነ ንዕኦም ብዝበቅዕ ብዛዕባ ሓሶት ጃህራ ልመና ምጽወታ ኩሉ ዚታት ድማ ኣኪብና እዚ እናኣከብና ኸለና ብሉጻት ግን ኣብዚኦም ክንትርተሩ ዘይክእሉ ኸዓ ሓፈሻዊ ኢልና ምፂና ስለዚ እቲ ዝኣከብናዮ ምስላ ልዕሊ 10,000 ካብዚ ኢና 2500 ነዘን 3 ዓበይቲ ኣርእስቲ ንነውርታት ንክብርታት ኣብቲ ሓፈሻዊ ዝበልናዮ ድማ ናብዚ ከኣትዋ ዝኽእላ ኢልና ኢና ኣኪብናዮ እዚ ኣብ እንገብረሉ እዋን ከዓ ክልተ ነገር መፅዩ ስለዚ ካብተን ቀዳሞት ዝፈልያ እዚኣ ኩሎም ኣኪቦም ሓድሽ ዘምፃክዎ ዝኾነ ምስላ የለን ካብቲ ናቶም የወሲደዮ ኣብቲ ምስላእቱ እንድሕሪልና ድማ እንታይ እዮም ዝብሉ ምስላ ክትሰርቕ ኣይትፍራሕ ምስላ ዋና ብሉ መሳሊ ዕዳ ብሉ ዝበሃል ዘርባሉ ምስላ ዋና ይብሉ መን ኢልዎ ኣበይ ኢልዎ መዓስ ኢልዎ ዝፈልጦ ሰብ እውን የለን ግን ይእከብ ንፉዓት ቅድሜና ካብ በዓል ኮንቲሮሲን ይጀሚርካ በዓል ኣባ ያዕቆብ በዓል ኣባ ገሬሱስ በዓል ሊቀ መዘምራን ሞገስ ህዝባዊ ግንባር ብዓቕሙ ድሕሪኡ እውን እንተኾነ ምስላታት ተኣኪቡ ኣንቶሎጂ እዚ ተኣኪቡ እዩ ዘሎ ስለዚ ንከው እሞ ነንተርትሮ ምስ በልና ኸዓ ኣንተርቲርና ክልተ ነገር ገጢሙና እቲ ሓደ ገለ ካብቲ ምስላታት ድሕሪ ባይቱ እንድሕር ዘይፈሪድካዮ ክርዳእካ እውን ኣይክእልን ንኣብነት ካብ ኣድጊ ዝደለየስ ኣድጊ ዝበለ ትብል ምስል ኣላ እንታይ ማለት እዩ ካብ ኣድጊ ዝደለየስ ኣድጊ ዝበለ ተማራሚርካ እንተዘይኮንካ ክትበፅሕ ኣይትኽእልን እያ እታ ምኽንያታት ተፈለጥካዮ ኸዓ ዝበለፀ እንታይ ኣመፅያ ብሓፂሩ ክንገልፃ ሓደ ኣይተዖብኡ ዝበሃሉ ለባም ለጋስ ሃብታም ኩሉ ዝሃቦም ኣይተዖብኡ ቀዳምን ሰንበትን ፈፂሞም ኣይደፍሩን እዮም ኣብ ልዕሊኡ ኸዓ ካልኦት በዓላት እውን ኣለዎም ሓንቲ ካብተን በዓላት ዘይደፍርዋ በዓለ ማርያም እያ ሓደ ነዚኣ ዝፈልጥ ዘመድ ሰበይቶም መፅኡ ንኮ መፅኡ ካልኦት ከይቅድሞ ተበዓል ስለ ዝፈልጣ ነቦይ ዕቡኡ ስለ ዝፈልጦም ባህርዮምን ገሊዮምን ንኮ መፅኡ ኣይተዓብኡ ከመይ ሓዲርኩም ከመይ ቀኒኹም ድሓን ቀኒኹም መስገን ዝወደይ እቲ በቕዳማይ ፀሊኡኩም ነይሩ ሕጂ ኸሕሽኩም ዶ ኣሞይከ ከመየላ ድሓን ዘላ እቲ ዓሚ ዝቋፅ ዘመርዓና ጓልከ ቋፂራ ዶ እንዳበለ ሃተፍ ይብል ሓደ ካልእ ሰብኣይ ፅጉም ከዓ መፅኡ ኣይተዓብኡ ሓደርኩም ድሓን ሓዲርካ ዝወደይ ኣው ደኸውደቕ ዘለ ኣድጋቡኒ ኣብቲ ነትልካ ሰዳ እዚ ቀዲሙ ዝመፀ ዘመድ ፍዝዝ ኢሉ ኣንቱ ባቦይ ኣይተዓብኡ ኣነስ ኣድጊ ደልየ እንደ መፀ ካብ ኣድጊ ዝደለየ ኣድጊ ዝበለ ካብ ሃተፍተፍ ክትብል ተርፍድ ግዳ ቅድም ዘምፃካ ዘይትገብር ስለዚታ ልቦና እንታይ እያ ቅድም ዘምፃና ንግበር ድሕሪኡ ኣብ ካልእ ክንኣቱ ንኽእል ቅድም ዘምፃና ተዘይገርና ግን ካልኦት እውን በትን ክወስድዎ ማለት እዩ ከምዚ ጌርካቲ ድሕረ ባይቱ እንድሕር ዘይፈሪድካዮ ነቲ ምስላ ከተስተማቕሮ ትርጉሙ ክርዳእካ እውን ኣይክእልን እዩ ስለዚ እዛ መፅሓፍ እዚኣ እንተላይ
ነቶም አገደስታ ዝባሉ እግረ ድሕረ ጽሑፍ ገርና አብኦም ጽና የማለና ድሕሪ ዝኻ መጽኡ ኻልኣይ ገለ ካብቲ ምስላታት ብናይ ቀደም ቃላት ዝተነድቀዩ ኣነን ርእሰይ እውን ኣይፈልጦኒ እቲ ቃላትን ድሕሪ ዘይፈሪድካ ኢኻ ትርጉሙ ከተስተማቕሮ ይትኽእልን ኢኻ ንኣብነት ንባይቶ ህማም ንኩናት ከህባብ የድልያ ኢሉ ንባይቶ ህማም ንኩናት ህባብ ኣይንፈልጦኒ ኢና ቃላት እዚ ስለዚ ክንፈልጦ ኣለና ክንረኽቦ ኣለና ህማም ክበሃል ከሎ ሃምን ቀልብን ስሒቡ ዶ ንብል ሕጂ ህማም ትደሊ ጽኒልካ ምስማዕ ምስትውዓል ርግኣት ትደሊ ባይተኸም እያ ትደሊ ኣስተብሎ ርግኣት ምስማዕ ኩናት ከህባብ ሓይሊ መዓንጣ ቅልጣፌ በበይነነን ሰዝነናተን ናሃበን ይዝብለና ዘሎ ከምዚ ገርና ክንፈልጦ እንተኾና ግን ቅድም እቲ ቃላት እውን ክንፈልጦ ኣለና ስለዚ ካብዚ ንምውፃእ ተባሂሉ ኣብ ድሕሪት ድማ መዝገበ ቃላት ተገይሩሎ ስለዚ ናብ ካልእ መኻድካ የገደሰካ ኣብዚኣ ተብል ትርጉማ እንድሕር ጠፊኣትካ ኣብተን ገረ ጽሑፍ ኣብተን ድሕረ ጽሑፍ ትርጉም ናይቲ ቃላት እንድሕር ጠፊካ ድማ ኣብታ መዝገበ ቃላት ምስኣ ስለ ዘለዋ ከምዚ ገርና ሰሪሕና እየን ኣብ መወዳእታ ድማ ስለምንታይ ናይ ትግርኛ ጥራሕ ብትግርኛ 9 መጽሕፍቲ ኣነ እኳ ዝፈልጠን ኣለዋ ከም ዝብለኩም ግን ኩለን አንቶሎጂ ሰሎሞን እውን ወሲኹላ ያሎ ሓንቲ ነዚ ሒዝናያ ዘለና እተራጉድ ክንሪኣ ኢና ማለት እዩ ሕጂ እቲ ናይ ትግርኛ ብዙሕ ረኺብና ኣሎ እቲ ቤት ትምህርቲ ንኣክቦ ዝነበርና ምስላታት ድማ እስከ ብኸምዚ ዘይነንተርትሮ ኢልና ንጅግንነት ዝምልከት ንኽብርታት ዝምልከት ንነውርታት ዝምልከት በብዝተረኸበ ሰኪዕናዮ ገሊኡ ኣዝዩ ውሑድ ይሒዙ ዘሎ እቲ ብሄር እቲ ግን ምስላታት ንዑ ዝኾኑ የብሉን ማለት ኣይኮነን እንታይ ደኣ ደሊ ዝብርብሮ ዝፍትሾ ተገዲሱ ስለዚ ካብቲ ቅድም ዝነበረ እኩብ ምስላታት ሓደ ደረጃ ዘስገርናዮ ኮይኑ ይስማዓኒ ፈላሊናዮ ብኡ መጠን ድማ እቶም ቅዱሳት ናይ ቋንቋ ብፍላይ ድማ ቅዱሳት ናይ ምስላታት ከም ነዚኣ ተኸቲሎም ወይ ነዚኣውን ብዝመሓየሽ ከምዚ ዝበሃል ዝነበረ ብዝመሓየሽ ኣገባብ ከቕርቦን ዝያዳ ከህብትሞን ናተይለብዋ እዩ እዞም ኣብዚኣ ወፂኦም ትዕዝብቶም ዝገለጹ ካብቲ ብዛዕባታ መጽሓፍ ዝገለጹዎ ኣዎንታዊ ሸነኽ ብዛዕባታ እዚ መጽሓፍ እዚ ጎዲልዋ ዘሎ ነገራት ምስተንተሩ ብዙሕ ተሓጒሰ ጽቡቕ ኣነ ደ ክገብሮ ካልኦት ድዮም ዝገብሮ እቲ ሃጓፋት ጽቡቕ ገይሮም ኣምፅኦሞ ስለዚ ነዚ ሃጓፋት እዚ እናመላዕና እንድሕር ከይድና ዘሰክፈና ነገር ኣይከሉን እዩ ከነሰጋግሮ ናብ ዝወለዶ እዚ ብዙሕ ዘጸግም ኣይከውንን እዩ እዚ ምስላ እዚ ተገዲሶም ዝኣከብዎ ወጻተኛታት ከም ዘለዎ ፈሊጥና ደቂ ሃገር ከዓ ማዕረ ምስኡ እዚ ምስላታት እዚ ናይ ኩሉ ሰረትና ናይ ኩሉ ኣተሓሳስባና ሙጉትና መነባብሮና ጭርቃና ገሌና ሰረት እዩ ልዕሊ ኩሉ ድማ ልሕፂነ ሓድነትና እዩ ነዚ ዝፈለጡ ጎረባብትና ጸላእትና ከስስዎ ተኺሎም ድማ ክስርዝዎ ዘይገበርዎ ነገር የለን ኣይኮነሎምን ሕጂ ድማ ንሕና እውን ኣርኪብና ኣብ ብዙሕ ሃገራት ኣፍሪቃ ጠፊኡ ኣሰሩ ዘየለ ግደፍዶም ምስላታቶም ቋንቋኦም ኣሰሩ ኣብ ዝጠፍኣሉ እዋን ንሕና ግን ኣይተሃሰይን ማለት ኣይኮነን ዓቂብናዮ ከነሰጋግረሉ ንኽእል ደረጃ ሓላፍነት ንስከመሉ እዋን መፅኢሉ እዚ ዓብይ ዕድል እዩ ግን ዝዕድል እዚ ኩሉ ግዜ ዕድል ንመን እያ ነቲ ዝጥቀመላ ንሕና እውን ክንጥቀመላ ኣለና ናብ ዝሓለፈ ወለዶ ክነምፅእ ከነሰጋግር ንፈልጥ ኢና ድማ ምስላ ኣብ ሕብረተሰብና ኣዝዩ ሓያል ተራእዩ ዘለዎ ትማል እኳ ናይዞም ጎረቤትና ናይ ብልፅግና መራሒ ህዝቢ ኤርትራሲ
ብምስል አንተ መጻኻይ ይሰንዕ ግዲ ኢሎም ኮይኖም ገለ ካብቶም ደቂ ጎረባብትና ድማ ጽሒፎም ሳይቦስ እዚኣ ዳዋ ታምፀው ኣለዋ ኢልና በቲ ዘይተገርሐ መልሐሱ እወ ህዝቢ ኤርትራ ምስላ ይፈልጥ ህዝቢ ኤርትራ ንጸላእቱ ኣብ ባህሊ እንተላይ ይስዒርዎም ባህሊ ሳልሳይ መድፍዕ ነይሩ እንተልና ምግናን ኣይኮነን ከም ህዝባዊ ግንባር ገይሩ ከዓ ንባህሊ ተጠቕመላ የለን ንምስላታቱን መጽሓፍ ጽሒፉላ እዚ ህዝቢ እዚ ነቶም ካብ ስግር ባሕሪ ዝመፁ ኤውሮጳውያን ገዛእቲ ኾኑ ነዞም ካብ ስግር መረብ ዝመፁ መሳፍንቲ ቅድም ሃይማኖት ዘለዎ ፈሪያ እግዚአብሔር ዘለዎ እሞ ክልቲኡ ዓበይቲ እምነታት ዝኣምን ሕብረተሰብ ኮይኑ ይጸኒሕዎም ሓደ ካብቲ ኤውሮጳውያን ዝብሎ ዝነበሩ ሃይማኖት ከነሰጋግረሎም ኢና ከነሰልጥኖም ኢና ክብሉ ከለዉ ኣብ ኤርትራ ግን ሃይማኖት ክልቲኡ ሃይማኖት እሞ ብዕምቆት ዝእመን ሃይማኖት ይጸኒሕዎም ካብኡ ስግር ኢልና እንድሕር ክንሪኢ ኮይና እዚ ሕብረተሰብ እዚ ናቱ ፊደል ናቱ ኣሃዝ ዘሎ ምስ ፊደል ዝተላለየ ዝሰልጠነ ሕብረተሰብ ኮይኑ ይጸኒሕዎም እዚ ሕብረተሰብ እዚ ባዕሉ ብዝቆሞ ሕግታት እንዳባ ዝመሓደር ሕግታት እንዳባ ድማ ሓንሳብ ምስ ወፀ ስቂሉ ዝኸይድ ዘይኮነስ በብስሩዕ በብሸውዓተ ዓመት ድዩ ካብኡ ዝበዝሐን ዝወሓደን ይጽረብ በዚ ሕግታት ዝቢሎም ድማ ነፍሲ ወከፍ ኤርትራዊ መሰሉን ግቡኡን ይፈልጥ ናይ ኣብነት ኣብ ሓደ ካብቲ ሕግታት እንዳባ እንታይ ኢሉ ይዝዛረብ ኣቦታትና ብጾምን ጸሎትን ኣብ መከቢዮም ኮፍ ኢሎም ኣብ ትሕቲ መሞኖም ይዝብል ኮፍ ኢሎም ነዚ ሕግታት እዚ የውፅዎ ነቲ ሕግታት ምስ ኣውፅዎ ድማ ዓዲ እናኸዱ ካልእ መወጂ መንገዲ ይነበሮምን ዓዲ እናኸዱ ኢሉ ብምሳር መላእኽቲ ብዝተጸርበ ልሳናቶም ኣቢሎም ምሳር ናይ መልኣኽ ኣይተጋግን እያ ማለት እዩ ብውርፁፅ ኣገባብ ካብ ዓዲ ናብ ዓዲ እናኸዱ እዚን ሕግታት ኣትሪፍና ኣለና ሰሪዞሞ ማለት እዩ ቅድም የገድስ ነይሩ ሕጂ ኣይገድስን እዝን ሕግታት ጸሪብና ኣለና ኣመሓይሽና ኣለና እዝን ድማ ሓድሽ ሕግታት ኣውፅኢና ኣለና እናበሉ ካብ ዓዲ ናብ ዓዲ እንዳኸዱ የስምዑዎ ኢሎም ይእውጅዎ እቲ ተራ ሰብ እቲ ተራ ዜጋ መሰሉ ይፈልጥ ግቡእ ይፈልጥ ክምጉት ድዩ ክዕልል በዚ ገባብ እዚ ይኸይድ ማለት እዩ ስለዚ ሕጊ ባዕሎም ኣውፅኦም ባዕሎም ጸሪቦም ዝኸዱ እዚ ሕብረተሰብ እዚ ባዕሉ ቆጽሊ ብዘውደቐሎም ዳያኑ ብዘይ ፖሊስ ብዘይ ዓቀይታይ ብንቕሓት ዋላት ዝናሰ ውላድ ዝባን ሕጊ ካብ እገረይ ከይተርፍ እንተይ ሉካስ ኣኽብሮት ናይ ሕጊ ስለ ዘሎ ድሕሪኡ ምኻድ ኣሎ ስለዚ እዚ ሕብረተሰብ እዚ ኣኽብሮት ናይ ሕጊ ዝፈልጥ ፖሊስ ዘየድልዮ ዓቀይታይ ዘየድልዮ ኮይኑ ይጸኒሕዎ እዚ ሕብረተሰብ እዚ ናውቲ ማሕረሱ ሓጒዱን ጸሪቡን ኣብዑሩ ጸሚዱ ዝሓርስን ዝሓፍስን ኣግማል ከብቲ ጠለበጊዕ በባትር እናፍረየ ኣባትር እውን ክጽግመና ይመስለኒ በባትር እናፍረየ ጸባሕ ሓቂኑ ዝፈላሊ ንግዚኡ ዘድልዮ ዝጥቀም ዝተረፈ ድማ ጠስሚ ገይሩ ዘቐምጥ ሕብረተሰብ ኮይኑ ይጸኒሑ እዚ ሕብረተሰብ እዚ ጡጥ ፈቲሉ ዓሊሙ ዝኽደንን ዘጋይፅን ቆርበት ከብቲ ቀፂዑ ሳእኒ ገይሩ ዝኸይድ ኮይኑ ይጸኒሕዎ እዚ ሕብረተሰብ እዚ ዕዳጋታት ተኺሉ ዕሙር ዕዳጋታት ተኺሉ ሰላሙ ዘውሕሰሉ ኩነታት ክፈጥር ድማ ሹም ዕዳጋ ሰይሙ ዝሸይጥን ዝሻየጥን ኮይኑ ይጸኒሕዎ ማእከል ናይዚ ኩሉ ኣካይዳታቱ ሕግታቱ ወግዕታቱ ፍርድታቱ ገሊኡን ከንታይ ኮይኑ ጸኒሕዎም ብዕራይ ጸጋም ኮይኑ ዝቕልስ ምስላ
ስለዚኦም ነዚ ምስላዚ ከጥፍዎ ብዙሕ ፈቲኖም ዘይኮነ ኣሎ ሕጂ ድማ ንሕና ከምቲ ዝተባህለ ኣርኪብና ኣለና እንዲና እዛ ገረያ ዘለኹ መፈወንታ እየ ዝብላ ፓይለት እያ መፈወንታ መጀመርያ ስለዚ መፀት እዞም ኣብዚኣ ኮፍ ኢሎም ዘለዉ ብፆት ሪኦም ኣብዝን ኣብዝን ፅቡቕ ኣለኻ ኣብዝን ኣብዝን ክንጎዲልዎሎም መላእ ኢሎም ስለ ዝተጀመረት ፅቡቕ ኣነ ድማ ብልቢ ተቐቢለ ኣለኹ እዚ ዕዮ እዚ ግን ግቡእ ስራሕ ኮይኑ ክቕፅል እንድሕር ኮይኑ መንግስታዊ ሓላፍነት ዝተሰከሙ ናይ ምዕቃቡ ናይ ምምዕባሉ ትካላት ኣለውና ሚኒስትሪ ትምህርቲ ሓደ ካብኡ እዩ ኮሚሽን ባህልን ስፖርትን ሓደ ካብኡ እዩ ኮሌጅ ጥበባት ሓደ ካብኡ እዩ ኣብ ልዕሊኡ ድማ ብውልቂ ዝነጥፉ ምሁራትን ተመራመርትን ኣለዉ ስለዚ እዚኦም ኩሎም እዘረዚን ሓላፍነት ተሰኪሞም ናብ ዝመፅእ ዘሎ ወለዶታት ከሰጋግሩ ዓብይ ጾር ይስከሞም ከም ዘሎ ከዘኻኽር ይፈቱ ኣብ መወዳእታ በዞም ኣብዚኣ ናቶም ገምጋምን ጦብላሕታን ዘቕረቡ ብፆተይ ብምምስጋን ልዕሊ ኩሉ ስኻትኩም እውን ነዚ ዕድመ እዚ ኣኽቢርኩም ኣብዚ መፂኹም ምሳና ስለ ዘምሰኹም ብልቢ መስግነኩም ንዓይ ከዓ ሞራል ሂብኩምኒ ብኩሉ ኩሉ ነገር እሞ ኣብቲ ምስሊ ከዓ እንታይ እዩ ዝብል ዝነኣድካዮ ተስታይ ትልሚ ውስኽ ኣነ ከዓ ሞራል ሂብኩምኒ ኣለኹም እሞ ሞራል ገይረስ ኣብ ዝመፅእ እዋን ሒዘያ ዝፅንበረኩም ምስቲ ዝፈልጦ እዚ ሞያ ኣይኮነን ምስቲ ዝፈልጦ ሞያይ ብዝተኣሳሰር ሓደ ፅሑፍ ሒዘ ክቐርብ ቃል ኣቱ ኣለኹ ቀሊል ሰብኣይ ኣይኮነን ሒዙና ፀኒሑ ይትረፍ መምህር ዳይሬክተር ናይ ቤት ትምህርቲ ካድር ክስጋብ ዝኾነ ፍሉጥ ነገር ይኹን ዝኽነውሕ ምልክት ጽጋብ መደረ ምልክት ዘርኢ ፍረ ገለ ዝብል ምስሊ እውን ኣሎ ሕጂ ተሓጒሲ እዚ ኩሉ መደረ ዝገብሮ ፀንሐሞ ደጊምና እንቋ ሓጎሰካ ምስላ ቄሐ ጽልሚ ናይ ዘረባ ማለት ምስላ ከምዚ ቄሐ ጽልሚ ትፈልጥዎ ትኾነ ይኹን ኣብዚ ስፈ ዘና ዴታትና ዝጥቀማሉ ንኽውቅብቲ ስፈ ቄሕ የእትዋሉ ወይ ከዓ ሕዛብ ተሪእኹንኦ ፈትሊ ገይረን የፀብቆ እዩ ስለዚ ንዘረባ ምስላ እዩ ዘፀብቆ ንዘረባ ምስላ እንታይ ናይ ሃይማኖት ምህልላድ ይገለ ዝብል ኣሎ ምስላ እውን ክልቲኡሲ እቲ ምስላ ብዘይኣትዎ የብሉን እቲ ፀገም ዘይምምሳልና እሞ እቲ ሓሳብ ከይሓዝናዮ ንኸይድ ምህላውና እዩ ኣብ ኩሉ ኸ እዩ ዝኣቱ ሕቶን መልስን ኣለዎ ዓፅሚ ዶ ስጋ ሓይሽ ኢሎም ዓፅሚ ባ ሓይሽ ናብ ዝገዝካዮም ምሳኻ ዝገይሽ ኢሎም ምክንያቱ ወለዶ ማለት እዩ ተዓፅሚ ወለዶ ዝፈልጥ ሰብ ወለዶ ዘይፈልጥ ስንቂ ሒዙ ገይሽ ይብሉ ወለዶ እንተደኣ ዘይትፈልጥ ኮንካ ስንቂ ሒዝካ ኢኻ ትገይሽ ተዓፅሚ ዶ ስጋ ሓይሽ ዓፅሚ ባ ሓይሽ ምሳኻ ዝገይሽ ዝበልዎ ከዓ ወለዶ ታሪክ ዝተፈላለየ ትሒዝካ ተደኣ ትፈልጥ ኮንካ ታሪክካ ስንቀ የልየካን እዩ ስጋ ግን መሽማሽ እዩ እዮም ዝብሉና ዘለዉ ኣብቲ ፊሎዞፊ ኣብቲ ፍልስፍና እንተኣቲና እዚ ጎቦ እንተዝሕረስ እኽሊ ምኾነ እዚ ሰብ ተዝሕተት ሓው ምኾነ ይብሉ ጓና ከምዘየለ ዘርእየና ሰኣን ምፍላጥና ኢና ማለቶም እዮም ኣብ ኩሉ እዩ ዝኣቱ ብዛዕባ ናይ ምስላ ዝምልከት ኣብ ዘይኣትዎ ነገር የለን ኣሞራ ሓላዊ ስጋ ንጉስ ሓላዊ ዜጋ ይብሉ ንጉስ ሰማይ ክሳብ ዝረድእ ንጉስ ምድሪ ይጎድእ ንጉስ ሰማይ ክሳብ ዝረድእ ሲ ንጉስ ምድሪ ይጎድእ ተዳእቱ ንጉስካ ክሳይ ኮይኑ ንሰማይ እንታ ዝግዮ ክትብል ንጉስ ምድሪ ግን ንጎድኣካ ማለት ኣለዎ ዓብዪ ፍልስፍና ናይቲ ኣባህል ኣለዎ ስለዚ ቄሕ ፅልሚ ናይ ዘረባ እዩ ፅባቕ ኣለዎ ምስላ ክንዛረብ ከለና ድሕሪ ሕጂ ምስላ እንዳሓወስና ክንዛረብ በዘጋጣሚ ይላበወኩም ካብዚ ቀፂሉ ሓፈሻዊ ጦብላሕታ ኣብ ምስላታት ብፍላይ ኣብ ትግርኛን ሰሆን ጽቡቕ ምልከት ዘለዎ ሙሃት ስሌማን ጦብላሕቱ ኣብዛ መጽሓፍ እንታይ ይመስል ከካፍለና ናብ መድረኽ ከዕድሞ እየ ኣነ ዳርጋ
بمسلا خجمرو حشن مسلني دحر لبا ما يتمدر دحر قراي ايتصدر إلهم أبوتاتنا بزحات لبا ما تقدمي مديرهم سلازلو زي زبلو درجة قليو انت تدقاقمي اي تحازولي ابتقرين يا تراي زي كونه ابتقرون حقو لابب يتبلس إلهم يوم ابصاحون ما ديك لكال ما مدارين يبلو زي اب كله زلو ابهالا ناي مسلايو سلازي ابزي ناتي غيزي خاطو خلخو ارست قمت زبلو مروص مسلاتات ايرترايو كالاي حتامي ابا جن اب نفس وقف معرف تقميتو زلو دحر صحف الو بزي كاتي كلت شحن حمشميتن مسلاتات مس ثلاثه معرفات زبلو عنتوي دحر صحف الو مسؤول أقدس زخونة أقدس تقالات سايز قبر جلوسوري ترجم زهب كحجز خل اللو زخلو تي تحسته إيو أبزي مجمريان لعل كلون نادلاو زام صحف أتو حفرم تولده سلتي سعرون أبركتون كب زبالة مورالن مسجانان كتبولي دللهو قصله نزي بهلاو جمجا ناب حتمت كبقع كومون نعاي تمسطوي كغلص عدل زهابوني تكال حتم تحدرون كبز بلا مسغانا مسلا خمت زبلكو عنتوي بزح تباهيل سلازخونه مغلاصون وشت متاون ايدلينان كن ابتي مصحف تقميطو خمزلو مسلاس نزربا تبسلا نزربا مسيلكا نجراها خمسعها زبلالو بكل قانقاتاتي مسلي واني درات يبلو بصحو تاي مالتيو مسلاسي دوب نايزرباي دحريوس دحر مسلا يلن مسلي يبك دورن عنقرا يبلو عفر ناي زربا حقله مسلاي عفر كمسلو كلو هجيا امسل قبي ابسلل كاتغري بمسلاي زربا بمسلا خصنا قلون قبي كا من قدي مالتي سلازي بسلل داي مسل يلن نمسلا وون داي مسللو حبرتسب يلن يقبل دلي نمسلا جن كل جزء باونتا تراي اي نقولصوني حدا جزء بالوتاون نقولصلو وانا لو مالت بزح زمسلسي حق زي بلو يويكا حق زي بلو بزح مسل يبلو ساهون ابنت رمامالي مسلا مانغو مالت تي حق زي بلو سي مسلا يبزح حجنا ابتي اونتاو شنخ نايزا مصحف كخيد ابا قراربا مسلاتات ابنن نناتهم مدب بتماوا اغباب قريمو مهلاوم ازي حدا عبي اونتاو وغن نايتا مصحفي درو تغليصو سلازلو حبرتسبنا ابا تحساسبا سنا امروت تمكرون هيوتن زلو تماساسالنت نمنصبرا تماساسلت مسلاتات اب صندوق تودينهم قريبهم الله كم تعنتو يكبلو صنحو زماساسل حسابات التحساسبان تمسلا زغلصون ود اب صندوق قريبهم هلاو ازي حدا اقداسيو اونتاي دحر نفس وقف معرف تقميتو زلو دحر صحف زانتان ترجمن مسلاتات سلازبره ازيون حغازي وي اونتاوي اقامامطاو يابتي اقرارباي نفس وقف ارستي كجمر انكلو نتي دسعب مسلاتات زغلص نايد سئلي بيد تسال سئلي ازي مسات زخونه سئلتات تعجبلو زقا حدا اونتاو وغنيو مسلاتات بناي قدم قالات زتهانصو يوم سلازي نتقالات داي فلسب بدحريت غنصيلو نتي مزغب قالات بمراي كردو متان قريبو زلو غلوسوري ازيو حغازيو ابت حستون تمصانا ناي تشعت قانقاتات نان قبيله هاوسان كومون غزن قريبو مهلاو
بعابيو نخبرتاتنا نورتات لبونا طبب كوتاس انتاينت نايت حبرتسب ወይ ባህሊ ናይቲ ሕብረተሰብ ተንጸባርቕን ዘጉልሕን ምዃኑ እዚ እቲ ኣውንታዊ ወገኑ ብዓብዩ ከዓ ከምቲ ዝተባሃለ ዓብ መወከሲ ክኸውን ዝኽእል መጽሓፍ የቕርቡልና ዘሎ ክመሓየሽ ዘለዎ ወይ ከምዚ እንተዝኸውን ዶ ዝያዳ መዋሕለለ ዝብሎ ምሩፅ ዝብል ቃል ምሩፅ ምስላታት እዩ ዝብል ምሩፅ ዝብል ቃል ብኸመይ እዩ እቲ ቃል ተመሪፁ ምክንያቱ زي مروز كاللوديو وي بخمي تمريصو سلامتاي مروز تباهيلو زغلص زخونه ነገር زي مهلاو اتي مروز زبل قال جيغا مرداتا خيب فرح سلازي ابزي اتمصحف بمصنعتاو اغباب تصحيفو يو قريبو زلو مصنعتاو يوتي اغبابو ناي مصنعتا اغباب وي مسرح كختل الله يزبل زخبل كله نابنت نمصنعت زتحلفه مسرح اصناعي وي ادلاوي زتتقمم له مغباب مكاب حبريتا ممماي مسلاتات تمروص زبلو زلو زغاطمو بدهوتات زنبره حصرتات زكاتته معرف بقدمت انتزهلو ازي محجزه مخنياتو ناي مصنعت صحف انتخوينو كمي غيرو اصنيعو سلمتايو ازي تتقيملو زلو قالات يكون اغباب مريصو كنغرنا سلازغلتي زمعراف زي بقدمت زمعراف زي انتزهلو ازي حجاز مخونه بحلايه مسلاتات ኤርትራ ብዙሕ እዩ እትሸፈኑ ግን ምዕሩይ ኣይኮነን ድሮ ተዘሪብሉ ስለዘሎ አው ከደጋግም አይደልኔ ናብነት አነ እንታይ ኢለ ዘለኹ ኣብ ለውሃትን ልግስን ብዜካ ብሄረሳሆን ትግርኛን ካል ቋንቋ የለን ስለዚህ ምስላ ይብሎምን ማለት አይኮነን ግን ክርከብ አይተኻለን ወይ አይተረክበን ማለት እዩ ስለዚህ ኣብዙን ሙሉ እንተዝኸውን አተራጉሙ ልክ ዘይኮነ ምስላታት አሎ አብሳሆ አብዓፋር እቲ ምትርጓም ሲ ልክ ዘይኮነ አብዘይ ቦቱ ዘአተውን ሓደ ሓደሎ ምሱ ናይ አፈዳድላ ወይ ፊደላት አጠቃቅማ ጸገማትውን አሎ አሞዳታ መኻሪ ሐሰባት እዚ መጽናዕታው ስራሕ መጀመሪያ ንጹር ዕላማን ዘለዎ ከም ምዃኑ መጠን زيادة نتي علامو زغلص صحفت وي اكال تزهلو صبوق نيرو نابنت نصراو ديو ناي انتولوجي كو ايكونن يلونايو زيادة ግን ንዑ ዘነጽር ክፋል እንተዝህልዎ አዝዩ ጽቦቅ መኾነ ከምዛ ዓይነት ስራሕ አዝዩ ገፍሕ በመዃኑ ብዝተወደበ አገባብ ብጉጅለ ክስራሕ ዝሓሸዩ ልዕሊ ኩሉ ናይ ኩለን ቋንቋታት ከዓ ካኣትዎ ምስላታት ካልኦት ቋንቋታትን እንኮላይ ትግርኛ ከምቲ ኣብ ድሕሪ ጽሑፍ ቀሪቡ ዘሎ ሓደ ምስላ ናቱ ዛንታን ታሪኽን ኣለዎ ኮሙ እንተ ዝቐርብ እዚ ሕጂ ዘሎ ሓድሽ ወለዶ ካበይ ተበጊሱ ዝምስላ ንምንታይ ኮሙ ተባሂሉ ኣዝዩ መሓገዘ ነይሩ ንኽፈልጥ ማለት እዩ ስለዚ እዚ ኣገዳሲ ኮይኑ ስማዓኒ ይቐኒየለይ እንታይ እዚ መድረኽ ደቂ ተባዕትዮ ጥራይ ቢሒቶሞ ገለ ትብላ ትህልዋ ይኹን ገለ ይኹን ኣብዚ መጽሓፍ ብዛዕባ ሙርጻት ምስላታት እንዲዩ ተዳልዩ ዘሎ ንደቂ ኣንስትዮ ከዓ ብዙሕ ተመሲልለኒ ኣብዚ መጽሓፍ ግን ዝተመርጻ ጥራየን ቀሪበን እቲ ካልእ ደቂ ኣንስትዮ ተመሰለ ዝቐረበ ይመስለኒ ንኣንቢበያታ መጽሓፍ ኣቐዲሙ ክብረሃቦ ተዋሂባትን ስለ ዝኾነት ብጣዕሚ ብዙሕ ንደቂ ኣንስትዮ ዝንእድ ኣሎ ንደቂ ኣንስትዮ ግዳይ ዝገብር ከኣሎ ሕጂ ገለ ከዘኻኽረክን ከዘኻኽረኩም እየ ሰበይቲ ዘይብሉ ኣይትሕረሱ ንጉስ ዘይብላ ዓዲ ኣይትጉሹ ይበሃል ሰበይቲ ተዘይብልካ እንታይ ክትገብር ትሓርሶ መን ከጸብቐልካ ትገዛ መን ክስንክተልካ መን ክጥብተልካ መን ከጸብቐልካ ትእኽሊ ንጉስ ዘይብሉ ከዓ ዓዲ ሸፋቱ ትኸይድ ኣለኻ ዳንነት የለን ፍርዲ የለን ማለት እዩ ስርናይ ኢሎሞ ሰበይቲ ተዘይረኺብካ ስባ ግናይ ኢሎሞ ስርናይ ወሓለ ሰበይቲ ተዘይተረኺባ ግናይ ስርናይ ሰበይቲ ስረ ተዕጥቕ
ሰበይት ስረ ተፍትሕ ካይበሃል ጓለን ሰይቲ ወይ ከዓ ሰበይቲ ናይ በሓቅ ንሰብኣ ተፍትሖ ተዕጥቆ ከዓ ወለድና መሲሎም ወስጋብ ዝኾኑ ለባም ሰበይቲ ዓዲ ተሐድር ዛንታ ክንድገለ ዝኾን ዛንታ ኣለዎ ዝለባም ሰበይቲ ዓዲ ተሐድር ዝብል ብጣዕሚ ጽቡቕ ዛንታ ዘለዎ የማጻጹ ግን ሰበይቲ ሲ ዓዲ ተሐድር ዓዲ ተድሕን ሃገር ተድሕን ማለት እዩ ስለዚ ወለድና እንደቅንስትዮ ጽቡቕ ምስላ መሲሎም ሊኦም ካብዚ ቀጺልና ነጃት ኣድም ልክዕ ታጓን ሰይቲ ኣላትና ማለት እዩ ዝመደብና ገመጋማ ክትበናያ ተራ ምስላታትና ኣብ ምህናፅን ምሕያልን መንነትን ምዕቃብ ባህልን እንታይ ይመስል ርእይቶ ክትበና ብዛ መጽሓፍ بخبري نام مدرخ عدما نجات بخبري تقبلوا لي سخبركا أدلو مزحف مروز مسلاتات إيرترا كلا يحتم أتحفرم تولده كورات عدما تاقايش نقع نابزي نزارة ربولو ويكاني نتي كبرتاتنا زخول مزحف كان اللالي أبقى عنا بفلايكا نأتحفرم نقع فرز أمقار أي كايبلو مالتي لو مشت أخاخيبات النازل دا مزحف مسلاتات مسلاتات حصرتن رمتاويانن أدماساوي تيما زحزولون تمثالاو قانقوا تتقيمهم كم عقبن متحالفن محبراو لمدتات وقعتات سنة مقبراو متكلاتن ممرحيتاتن كم عندي ممحبارن مورالاو تمرتن عطقتن درقاتن حقتات زي كون خا وحز سمعيتاتهم مسجزين كونتاتن حدشن فللين ترجم النهابو بقليلو كنت قامر لهم زخلو ترى عمتي أجباب مهرن بقليلو تذكرتن تدقاقمتن من أنتو كون دما حصرتن بوحل الأجباب تنقاقن استمهزون استفترون أكل أفاويتاتات نايم ياتاويان مسلاتاتنا كينوتو سور مسرت أما تاتوهم بمنقد استفلاليو أقد استفوليات أجبابات أم هنا كومن مدنفع تمرتن زي النعم ترى اللون تزعبه وسان عمام نايم مسلاتاتنا نفس وكف أبال حبرت السب ني حبر من النتن علامان كم زهلو أم مقبار بتلقاقامي كم نصورات ممرحيتاتن مفتح قرجتاتن فللياتن كم حدا محبراوي مقوصات درجاتاتن مزخاخري حقن وقعن كبرتات حبرت السب كوينوم استفطريهم قال أبنت كابز مصحف نمتقاس حاسوت درار حدا مشات حساون قربتن ان حادره يفوكس جمد حاسوت سي حصار زبلا ابقص 234 زركبات قصتات كاب حاسوت نربحو خمزي يلن نويح وان كمزي يسقمنا نغيرن كاون هنرحقن زمعدان ززخاخران قصتاتين غندي نشح زي كبادي حنت بناجر دمصي ايتغبرن تبل تقسبيلين إيدي إدكاس نحرماس تود تبل مسلا تقرأ قال كابزن أبزا مصحف زركبا خوينن نحدنتن سنيتن حبرتسب زنت أبارقات قصتات يعني ولد دمر نايزخاء أتكبرن منتن ناي حبرتسب دميقو كم زخلع تمرتن حدنتن كأ كم نعر كم سترن يقبر مزتا أساسر أمنتات مسنري حقس مرار مو قنكاءات عمتي تبلنا بداويت كاب كحيدو زرتع أمينو زكاتع ناي تقرنيا أب قرب زلو أباتر أمينكا أب إدكا زلو بتري أيت سندو مثل عفر زتعقسة ماي يتريلو زبل نايساهو نركب مثلاتاتنا ناب تاريخ بهلنان لمدنان زأتونا معصونيا بهلاويان ورشاتاتنا بخمي نعقبوبن ناولد ولدون محلالفومن من قدي يحبرون يتأرقون مسلاتات قصالي بمزوتار تراي قانقواتاتنا لمدتاتنا أفاوياتاتنا كم زعقبن كم زسقاقرن يخون أخلي فوسط ميت فتحي فوسموت فردي ينبابر عرقي يسعاعم إيد شناحيت سناحيت أدقي فريحكاس كورشا أيتهرم بأوانو استدر مبرهة أيدليو بعلو زمسكر مسكر أيدليو زبلا
ጥቕስታት ካብዛ መጽሓፍ ከዓ ነዚ ልዕሊ ለኽጠቕሶ ዝጸናሕኩ ኣብነታትን እዚ ኩሉ ኣብ ላዕሊ ክንሪኦ ዝጸናሕና ረብሓ ምስላታት ኣብ ምህናፅን ምሕያልን መንነትን ከምኡውን ኣብ ምድንፋዕ ማሕበራዊ ጥምረትናን ምዕቃብ ባህላዊ ክብርታትን ሕብረተሰብና ዘርእዮም ነይሮም ዝሓለፉ ወለደታት ሕብረተሰብና ንምስላ ደሚሮም ብመንገዲ ኩሎም ኣፋውያናታታትና ኣቢሎም ነዚ ልዕል ኢልና ብዝርዝር ክንሪኦ ዝጸናሕና ክብርታት ኣጽኒዖምን ዓቂቦምን ናብ ወለደታት ከመሓላለፉ ጸኒሖምን ኣለውን እዚ ኣብ መጽሓፍ ተኣኪቡ ዝርከብ ምስላታት ካብ ተራ ምዕቃቡን ምስፋሩን ወፂኡ ሰባት እናንበቡ ዘይኮኑ ኣብ ውሽጦም ወሒጦም ነዚ ዝተዘርዘረ ረብሓታት ክጥቀሙሉ ምእንቲ እንታይ ክግበር ኣለዎ ነቲ ንባህልናን መንነትናን ብድሆ ኮይኑ ብኣሉታ ከይፀውለና እንፈርሖን እንስከፈሉን ዘለና ጽልዋታት ማሕበራዊ ሜድያን ኣርቲፊሻላዊ ብልሕን ከም መሳርሒ ተጠቒምና ናብ ረብሓና ምውዓል እቲ እንኮን መተካእታ ዘይብሉን ኣማራጺ እዩ ከምቲ ካልእ ነገራት ነዚ ኣብ ምህናፅን ምሕያልን መንነትናን ኣብ ምድንፋዕ ማሕበራዊ ጥምረትናን ምዕቃብ ባህልናን ክብርታትን ሕብረተሰብ ብዙሕ ረብሓታትን ጥቕምታትን ዝጸንሖ ምስላታትና ኣብዚ ዲጂታላዊ መዋእል ዘበኑ ብዘምጽኦ ቴክኖሎጂካዊ መሳርሒታት ተጠቒምና ካብ ዝሓለፈ ብኸመይ ብዕጽፈታት ንጥቀመሉ ምሕሳብን ምድላውን ከዓ እዋኑ ኮይኑ ይስማዓኒ ንምስላታትና ብመንገዲ ቪድዮታት ፖድካስትታት ሓፀርቲ ግራፋዊ ኣሳኤልን ተጠቒምካ ናብ ተጠቐምቱ ብፍላይ ድማ መንእስያትን ቆልዑን ምዝርጋሕ ኣብ ማሕበራዊ ሜድያን ካልእን ናይ ዕድመ ሰብ ጸጋን ሰባትን እናምጻእካ ከም ዘዕልሉሉን ዝነግሩሉን ኣጋጣሚታት ወይ መደባት ምፍጣር ደረስቲ ኣብ ፊልምታትን ካልእ ጥበባዊ ስራሓትን በትቑን ኣገባብ ክጥቀሙሉ ኣብ ስራሓቶም ከዘውትርዎን ምጉስጓስ ሚኒስትሪ ትምህርቲ ኣብ ናይ ቋንቋ ትምህርታት ንምስላታት ተማሃሮ ከም ነቕፌታዊ ኣተሓሳስባ ናይ ምብሃል ብቕዓትን ፈጠራውነትን ክጥቀሙሉ ምእንቲ ከም መምሃርን መፈተንን ብብዝሒ ክጥቀሙሉ ናይ ምስላታት ናይ ሞባይል ኣፕሊኬሽናት ብብዝሒ ክስርሑን ሰባት ከም ዝጥቀሙሉን ምትብባዕ ከም ሓደ ፀወታታትን ውድድራትን ምዝውታር ገለ ካብቶም ነዞም ስክፍታታትና ካብ ዝጥቕንጥጡ ኢለ ዘዳልኽዎም ሓሳባት እዮም እሞ ነይሮም ከምቲ ብጻሕ ፈሮም ንኣገዳስነትን ኣግምት እትዩ ንዝተኣከቡ ምስላታት መሪፁ ብመልክዕ መጽሓፍ ዘዳልወልና ንሕና እውን ኩልና በቲ ንኽእሎን ንስለቲ ረብሓታቶም ዘዝምልከተና እጃም ነልዕልና በልኩ ደጊመ ንኣቶ ኣሕፈሮም እንኳዕ ፈረጻመኻ ረኣየካ ኣብ ቀጻሊ ኣበርቱኻ ድማ ዓወትን ኣሰልጦን ይምንየልካ ይቐኒየለ ናብቲ ናይ መወዳእታ መድረኽ በፂሕና ኣለና ገምጋም መጽሓፍ ሓፈሻዊ ትሕዝቶ ናይዛ መጽሓፍ ከም ትርእይዋ ዘለኹም ናይ 9 ቋንቋታት ሃገርና ዘካተተት ወይ ከዓ ዘማልአት ያዛ መጽሓፍ እዚኣ ምሩጻት ምስላታት ካብኡ ሒዛላ ገምጋሙ ካቕርበልና ናብ መድረኽ ዝመጽእ ዶክተር ሳልሕ ማሕሙድ ቃንዳ ብኽብሪ ናብ መድረኽ ኣዕድን ገምጋም መጽሐፍ ምሩጽ ምስላታት ኤርትራ ካልኣይ ሕታም ብኣሕፍሮም ተወልደ መጽሐፍ ምሩጽ ምስላታት ኤርትራ ምስላታት ኣብ 9 ህልዋት ቋንቋታት ኤርትራን ቋንቋ ግእዝን ቋንቋ ሃውሳን ከተካትት ትፍትን ብቋንቋ ትግርኛ ዝተዳለወት 237 ገጻት ዘለዋ መጽሓፍ እያ ኣስታት 2500 ምስላታት ብቴማዋ ኣከፋፍላ ኣብ 3 ምዕራፋትን 25 ንኡሳን ምዕራፋትን ተወዲቡ ቀሪቡሎ ዛ መጽሓፍ ምስላ ብሓጺርን ስነ-ጥበባዊ ኣገባብን ዝተሃንጸ ተደለይቲ ክብርታት ዝምህር ንዘይተደለይቲ ተግባራትን ጠባያትን ዝገንሕ ካብ ወለዶ ናብ ወለዶ ብቓል ዝመሓላለፍ ኣካል ረቂቕ ባህላዊ ውርሻ እዩ ኣብ ዝኾነ ሕብረተሰብ ኣብ ዝተፈላለየ እዋናት ኣዝዮም ብዙሓት ብሂላት ይቕልቀሉን ይዝውተሩን እዮም እቶም ዝበዝሑ ብሂላት ግና ምስ ምሕላፍ ናይቲ ዘፍረዮም ወለዶን ዝተፈጥሩሉ ኩነታትን ተጠቃምነቶም እናደኸመ ይኸይድ ኣብ መወዳእታ ከዓ ተረሲዖም ይተርፉ እቶም ብስነ ጥበባዊ ኣተሓናንጾም ሓያላት ዝኾኑ ብሓይሊ ሓሳቦም ድማ ኣድማሳዊ ሓቅነት ዘለዎም ውሑዳት ግና ንዘመናት ካብ ወለዶ ናብ ወለዶ እናተሰጋገሩ ናብ ዘመናት ዕድመ ኣቁፂሮም ናብ ቅቡላት ምስላታት ይማዕብሉ
ደቂ ሰባት ካብ ጥንቲ ጀሚሮም ምስላታት ምምሳልን ምትሕላፍን ጥራይ ዘይኮነ ንሓያልን ምስጢርን ምስላታት ንምፍላጥ ብዝሓሸ ኣገባብ ንምስናዱን ምውዳቡን ስነ ፍልጠታዊ መጽናዕታት ከካይዱ ጸኒሖምን ኣለውን። ኣብ 2019 ዝወፀ ቅጽ 5 ሕታም 2 ናይ ኢንተርናሽናል ጆርናል ፎር ሶሻል ስታዲስ ማለት ኣህጉራዊ መጽሔት ንማሕበራዊ መጽናዕታት ከም ዝሕብሮ ኣብ ታሪኽ እቲ ቀዳማይ ብዛዕባ ምስላታት ስነ ፍልጠታዊ መጽናዕቲ ዘካየደ ግሪካዊ ፍላስፋ ኣሪስቶቴል እዩ። ሎሚ ስነ ምስላ ፐርሚዮሎጂ ርእሱ ዝኸኣለ ዓውዲ መጽናዕቲ ኮይኑ ኣሎ። ሓደ ካብቶም ናይ ግዜና ፍሉጣት ኣጽናዕቲ ስነ ምስላ ወይ ድማ ፐርሚዮሎጂስትስ ዝኾነ ወልፍጋንግ ማይደር ንኣጠቓቕማን ትርጉምን ተራን ምስላታት ኣብቲ ቋንቋ ዝግበር ምብሃልን ምርድዳእን ኣጽኒዑ። እዚ እውን ኣብ European Journal of Linguistics and Education ቮሊዩም 3 ኢሹ 2015 ዝወፀ እዩ። ብተመሳሳሊ ካልኦት ኣጽናዕቲ ምስላታት ነቲ ኣብ ሓደ ቋንቋ ዝርከብ ብዓሰርተታት ኣሽሓት ዝቁጸር ምስላታት ብተጠቃማይ ብቐሊሉ ረኺቡ ክጥቀመሉ ዝኽእል ትርጉም ዘለዎም ትንታናዊ ኣመዳድባ ማለት ኣናሊቲካል ካቴጎሪስ ብምፍልላይ የጽንዕዎ። እዚ ኣከፋፍላ እዚ ብቐንዱ ኣብ 3 ቀንዲ መዳያት ዝተኮረ እዩ። ንሳቶም ከዓ ብቴማዊ ኣገባብ ኣከፋፍላ፣ ብቕርጻዊ ወይ ቅዳዊ structural stylistic form ከምኡ እውን ብኣገልግሎቶም functional እዮም። ኣብ ሓደ እዋን ካብ ሓደ ንላዕሊ ትንታናዊ ኣመዳድባ ምጥቃም እውን ይከኣል እዩ። ንኣብነት ቴማዊ ኣገባብ ኣመዳድባ ተኸቲልካ ከም ንኡሳን ምድባት ድማ ብኣገልግሎቶም ቅርፂ ኣተሓናንፅኦምን ክትከፋፍሎም ይከኣል። ንኣብነት ንጅግንነት ዝምልከቱ ምስላታት ብቴማዊ ኣገባብ ኣብ ሓደ ምድብ ምስተመደቡ ኣብ ግጥሚ ዘለዎም ወይ ድማ ግጥማዊ ቅርፂ ዘለዎም ብሓደ ሙሉእ ሓሳብ ዝግለጹ ብክልተ ተጻረርቲ ሓረጋት ወይ ተጻመድቲ ሓረጋት ወይ ሓሳባት ዝቆሙ ወዘተ ኢልካ ኣብ ንኡሳን ምድባት ክምደቡ ይኽእሉ። ቴማዊ ኣከፋፍላ እቲ ምስላ ብዛዕባ እንታይ እዩ ዝዛረብ ብምርኣይ ዝግበር ኣመዳድባ እዩ። ልቦናን ዕሽነትን፣ ጻዕርን ትህኪትን፣ ሃፍትን ድኽነትን፣ ስድራ ቤትን ዝምድናታትን፣ ፍቕርን ጽልእን፣ ስነ ምግባርን ስድነትን ነውርን ገለ ካብቶም ቴማዊ ምድባት ምስላታት ክኾኑ ይኽእሉ። ምስላታት ብኣገልግሎቶም ክምደቡ ከለዉ ዝህልው ምድባት ከዓ ሓባሪ ምድብ ብቐጥታ ምኽርን መጠንቀቕታን ምህሮን ዝህብ ምድብ፣ ገላፂ ሓፈሻዊ ኣድማሳዊ ሓቂ ዝገልጽ ከም ንኣብነት ግዜ ወርቂ እዩ ዝብል፣ ኣእማኒ ወይ መጓቲ ምጉትካ ንምሕያል ወይ ንምእማን እትጥቀመሉ ዓይነት ምስላታት፣ ደባስን መጸናንዒ ኣብ እዋን ሽግርን ሓዘንን ንምትብባዕን ምጽንናዕን ዝምሰል ዓይነት ምስላታት፣ ሓጫቂ ወይ ሸምጣጢ ንኣብነት ምን ላዓል ግንቦ ወምን ተሓት ድቦ ዝብል ብትግረ ብላዕሊ ካልእ ብውሽጢ ከዓ ካልእ ከም ማለት እዩ ምጥቃስ ይከኣል። ብቅርጻዊ ወይ ድማ ቅዳዊ structural stylistic form ዝግበር ምክፍፋል ብቐንዱ ኣብ ሰዋሰዋዊ መሸከል ምስላታት ስነ ግጥማዊ ኣተሓናንፃን ናዕታን ናይቶም ምስላታት ኣተኪሩ እዩ ኣብ ምድባት ዝኸፋፍል። ንኣብነት ናዕታ ዘለዎም ናዕታ ዘይብሎምን ብሓንቲ ምልእቲ ሓሳብ ዝህነፅን ብክልተ ተጻመድቲ ሓሳባት ወይ ሓረጋት ዝቐውም ቁፅርታት ዘዘውትር ኣመሳሳሊ ወይ ድማ ፊግራቲቭ ክጥቀስ ይከኣል። መጽሓፍ ምሩጽ ምስላታት ኤርትራ ካብዞም ዝጠቐስናዮም ትንታናዊ ኣከፋፍላታት ንቴማዊ ኣገባብ ኣከፋፍላ እያ ተኸቲላ ቀሪባ ዘላ። ንኣስታት 2500 ምስላታት ብቴማዊ ኣከፋፍላ ኣብ 3 ምዕራፋትን 25 ንኡሳን ምዕራፋትን ከባቢ 100 ንኡሳን ርእስታትን ወዲባ ኣቕሪባቶ ኣላ። እቶም ዓበይቲ ምዕራፋት 1 ክብርታት፣ 2 ነውርታት፣ 3 ሓፈሻዊ ርእስታት ዝብሉ እዮም።
እዚ ቴማዊ ኣገባብ ኣተናትና ምስላታት ኣብ ሃገርና ከም ናይ መጀመርታ ተመክሮ ፀራጊ መገድን ኣዝዩ ዘተባብዕን ፈተነ እዩ ኣብ ቀጻሊ ሕታማት ዝያዳ ክንጽርን ክሰፍሕን ይኽእል ንኻልኦት ጸሓፍትን ተመራመርትን ከዓ ከም መወከሲ ከገልግል ዝኽእል እዩ ካሊእ እዚ መጽሓፍ እዚ ፍሉይ ዝገብሮ መለለይ ጠባይ ምስላታት ካብ 11 ቋንቋታት ዘጠቓልል ምዃኑ እዩ እቲ መጽናዕቲ ብቐንዱ ኣብቶም ብቋንቋ ትግርኛ ዝምሰሉ ምስላታት ዘተኮረ እኳ እንተኾነ ኣብ ነፍሲ ወከፍ ምድብን ንኡስ ምድብን ክረኽቦም ዝኸኣለ ምስላታት ካብ ኩለን ህልዋት ቋንቋታት ኤርትራን ግእዝን ሃውሳን ክእቱ ይፍትን እዩ እዚ ህዝቢ ኤርትራ ዝተፈላለዩ ቋንቋታት እኳ እንተተዛረበ ዘተባብዖም ክብርታትን ዝጽየፎም ነውርታትን ክሳብ ክንምንታይ ዝተቐራረቡ ምዃኖም ዘርኢ ስለ ዝኾነ ህዝቢ ኤርትራ ኣብ ብዙሕ ጉዳያት ናይ ሓባር መረዳእታ ክህልዎን ብሓባር ከድምዐን ከም ዝኽእል ህያው ኣብነት እዩ ምስላታት ብባህሪኦም ብዙሕ ዘይለዋወጥ ኣተሓናንፃ ሓረጋትን ኣጠቓቕማ ቃላትን ስለ ዘለዎም ካብ ነዊሕ ግዜ ዓቂቦም ዝሓዝዎ ቃላትን ኣባህላታትን ኣለዎም እዚ ነቶም ነዊሕ ዘመናት ንድሕሪት ተመሊሶም ኣብ ቋንቋታት ኤርትራ ስነ ቋንቋዊ መጽናዕትታት ከካይዱ ዝደልዩ ተመራመርቲ ብቐሊል ዘይርከብ ጸጋ እዩ ብተመሳሳሊ ተጠቀምቲ ምስላታት ምስቲ ዝፈልጥዎ ቋንቋ ቀጥታዊ ምትእሳር ዘለዎ ምስላታት ካልኦት ቋንቋታት ኤርትራ ንምምሃርን ንምጥቃምን ክሕግዞም እዩ መጽሓፍ ምሩፅ ምስላታት ኤርትራ ካልኣይ ሕታም ምስ ቀዳማይ ሕታማ ክትነጻጸር ከላ ኣብ ብዝሒ ምስላታት ኣብ ኣከፋፍላን ኣወዳድባን ምዕራፋትን ንኡሳን ምዕራፋትን ከምኡ ድማ ኣብ ቀዳማይ ሕታም ዘይነበሩ ድሕረ ጽሑፍ ትርጉም ኣገደስቲ ቃላትን ዘጠቓልል መምሕያሻት ሒዛ ቀሪባ ኣላ ኣብ ዝቕጽል ሕታማታ ከዓ ካብዚ ብዝበለጸ ኣገባብ ተመሓይሻ ክትወፅእ ከም ዘለዋ ዘጠራጥር ኣይኮነን ኣብዞም ዝስዕቡ መዳያት ምምሕያሻት እንተተገይሩላ ዝያዳ ክትህብትም ትኽእል እያ ዝብል ርእይቶ ኣለኒ ሓደ ተገይሩ ዘሎ ቴማዊ ምድባት ዳግማይ ተራእዩ ምስ ቴማዊ ኣመዳድባ ምስላታት ኣብ ካልኦት ሃገራት ተራእዩን ክስራዕ ኣለዎ እተን ምዕራፋት ወሒደን እተን ንኡሳን ምዕራፋት ከዓ በዚሐን ስለ ዘለዋ ምትእትታው ትሕዝቶን ትርጉምን ኦቨርላፕን ኣለዉ ንኣብነት ኣብ መንጎ ምዕራፍ ሓደን ምዕራፍ ክልተን ዘሎ ቴማዊ ፍልሊ ርእሰ ግሉፅ ኣይኮነን ምክንያቱ ክልቲኦም ምዕራፋት ብዛዕባ ክብርታት እዮም ዝዛረቡ ዘለዉ ንኣብነት ምኽባር ላዕልና ሕጊ ሓደ ካብ ተደለይቲ ክብርታት ህዝቢ ኤርትራ እዩ ምጽያፍ ግህሰት ላዕልና ሕጊ እውን ተደላይ ክብሪ እዩ ስለዚ ክልቲኦም ምዕራፋት ብዛዕባ ተደለይቲ ክብርታት ዝምህራ ምዕራፋት እየን ኮይነን ዘለዋ እቶም ንኡሳን ምዕራፋትን ንኡሳን ርእሳትን ድማ ካብ ምብዝሖም ዝተላዕለ ምምስሳልን ምትእትታው ትርጉምን ስለ ዘለዎም ክጸቡ ዝኽእለሉ መንገዲ ምድላይ ክልተ ዝበዝሕ ሰብ ምስላ ኣብ ምጥቃም ኣይኮነን ዝሽገር እንታይ ደኣ ትርጉም ምስላ ኣብ ምፍላጥን ኣብ ግቡእ ቦትኡ ኣብ ምጥቃምን እዩ ዝሽገር ምክንያቱ ምስላ ምጽናዕን ትርጉም ዘቕውም ቃላት ምፍላጥን ንበይኑ ምስላ ኣብ ዝግብኦ ቦታ ንበይኑ ኣኻሊ ኣይኮነን ብኣንጻሩ እኳ ደኣ ምስላ ኣብ ዘይግብኡ ቦታ እንተተጠቒምካሉ ኣክንዲ ዝሕግዘካን ዘረባኻ ሰሓብን ኣእማንን ዝገብሮ ክሓላልኾን ዘይተደልየ ውፅኢት ከም ዝህብ ክገብሮን ይኽእል ስለዚ ነፍሲ ወከፍ ምስላ ኣብ ምንታይ ኩነታት ከም ዝምሰልን ዕላምኡ ድማ እንታይ ከም ዝኾነን ብንጹር ተገሊጹ ክሰፍሕን ክዓምቕን ኣለዎ ሰለስተ ናይ ኩለን ቋንቋታት ኤርትራ ዝተማልአ መጽናዕቲ ብምክያድ ልክዕ ከምቲ ብትግርኛ ቀሪቡ ዘሎ ብውሑዱ ኣብ ነፍሲ ወከፍ ምድብ ካብ 9 ቋንቋታት ኤርትራ ገለ ምስላታት ከም ዝህሉ ምግባር ንኣብነት ኣብ ምድብ ጅግንነትን ጽንዓትን ካብ ብዳዌት ወላ ሓንቲ ምስላ የላን ካብ ትግረ እውን ሓንቲ ኣንጻር ጅግንነትን ጽንዓትን ዝኾነት ምስላ ጀርበ ሰከይ ምከሊ ማለት ምፍታን ንምህዳብ መዓስ የጸግም እትብል ጥራይ እያ ዘላ ንህድባ ተዳሊኻ ምፍታን ንጅግንነትን ጽንዓትን ኣይውክልን እዩ ብዝሒ ተመዝጊቦም ዘለዉ ምስላታት እውን ዝተመጣጠነ ኣይኮነን
ናይ ገለአን ቋንቋታት ብዙሕ ምስላታት ምስቲ ናይ ትግርኛ ዘይወዳደር እኳ እንተኾነ ካብቲ ናይ ካልኦት ቋንቋታት ግን ኣዝዩ ይበዝሕ እዚ ውስንነት መጽናዕቲ ኣብተን ቋንቋታት ዘርኢ እዩ ዳ እምበር ኣብ ገሊኡ ቋንቋታት ብባህሪኡ ብዙሕ ምስላታት ኣብ ገሊኡ ድማ ውሑድ ስለ ዘሎ ኣይኮነን 4 ናይ መወዳእታ ሕድገት ፊደላትን ካሊእ ቋንቋዊ ጉድለታትን ስሕት ኢሉ ይርአ ስለ ዘሎ ናይ ነፍሲ ወከፍ ቋንቋ ምስላታት ብተዛረብቲ ናይቲ ቋንቋ ዝኾኑ ክኢላታት ክጽሓፍ ኣለዎ እቶም ምስላታት እውን ናብ ምድባት ክምደቡ ከለዉ ናይ ጉጅለ ዘተ ኣብ መንጎ ክኢላታት እቲ ቋንቋ ድሕሪ ምክያድ እንተዝግበር ምክንያቱ ምስላታት ዝበዝሐ ግዜ ኪነቲ ካብ ትርጉም ቃላቶም ትረኽቦ ትርጉም ዝሓልፍ መልእኽቲ ስለ ዘለዎም እዩ ይቕንየለይ ጽቡቕ ንባብ መደብና ኣብዚ ተዛዚሙሎ ቀጻሊ ከዓ ብከምዚ ስራሓት ኮሚሽን ባህልን ስፖርትን እውን ዓቲቡ ሒዝዎ ስለ ዘሎ ነዚ ከምዚ ዓይነት ናይ ረቂቕ ባህላዊ ውርሻ ስራሕ ኣብ ቀጻሊ ብከምዚ መሊእኹም ክትመፁ ተስፋ ንነገብር መደብ ተዛዚሙሎ ዓወትና ሃፋሽ أحفرم تولد قبر مريم بحال بجمرة بجلا قطامي حيلي نايم السلاتات كرداء كيده سنتايم السلاتات بوحد كالات بيكم نجرز قبريو نوقع خونون نحق خونون من محدار خونون كل نجارات يوم كازاسو تزيد بفلاي مجمرة حنتي أطبقا طب لحتاز توتل لي مسلاسل زنبرت نتحسس باي ونكغير زجددت إن مسلاسل زغنت كتري أخلها بأربع قالات يا قويمة التالي نساز فترته نوتسجن نتحسس باين كله وداي كيراتو تعلو كله خام بار أم السلاتات كقدس على النيلة بس مثلا تيم السلاتات قبل ويحي جميرة حجي بزعبا السلاتات كم تكلنا أتمجمرة كن حاسبو زلنا نتايم تاريخنا ندعي تمارسنا أبو تمزجيبو سلزلو بزعبا تاريخنا التحساس بانا يتحبرت سبنا شونتو انتاي يخبر انتاي يصيف نخمفلد صورنا خمفلد سلاز حجزنايو ابتي وانا تيتين صوم كساي زبلوز نبرو اب لعلي وقعتها لعلي كله ام محدارن دالنتن كم كان دموكسي عنكص يوم زتكملوا نيرو زخونه زموغت يكون لتموغت زكالاخل وي نفسو زكالاخل اتبين زبون انتوني ام بسلا تريسي زغبر نيرو أبزو وانزي نوحمو زخون بايتا يلان أجي حبرت سبنا كم تاريخو فلت نقبرو صعري أزيد ما حدا خبتا حيان كفالنا تاريخو سلزغونا نخفلطو أب ميداون نيرونا بالنت دحري نادو مفراس درقي حفحفي بالنيرو قرديتسي اللو خيلو مسقوربت شياتيرو طوربت مويتيو أبتطعي انتساي نيرو تي يصاي قل مستوربت تشيت وسو على خوي اللي تطابي وصايب درقها مويتو خلصي على خو بلا له زبد جيب بحط صار كسر ندخلوا خجل الزخل بحجون انت وانا زمان سياساتهم اب كتصحفوا خلو ولا لب ولا تصحفون ديو اب تاريخ تذكر النجارات تصحفون ديو قال عن كسات ناي غازيتا تالوندو كم خطكم خلو ازي حياني لك كم تخالي ورشاتنا كنعقبو ناب كالي ولودات كحلف دما كل ذكال صعرخ جباري انا جميره لهو غيرز لهو ነገር ታዩ ካፕቲክ ምሕጅዝ ነበረ አገባ በቃራርባ አንቶሎጂካል መጽ ካታጎሪካል ገረ ለهو ስለዚህ ተስፋ ግብር ኩሉ صعب نقفيتان تلو دما كسدلي ابو تصحيف ስለዘሎ ስኹም ድማ ነዛዕድል ዚ በማዕኩም በዝቢልኩም ድማ ተቃልዕዎ ነገር ስለዝብሉ ብዙሕ መስግነኩም يغني لي هراي بمجمرتا شمي ابراهام سلطان داينون بحال كاب هاغراو محبر ديزاينت يرتاي تمدب العلم صبنا يصلحنا مهمت بطعم يتحقسنا مهمت يبل بوات تساي بزي زربا يكيد مهمت تم تساي ابوات ناسي كم زعيت تاريخ وكم زعيت زانتا لولدو وكان تزرابع بمقدفهم وكا بمحلفهم بطعنا نمزغنو مهمتو تهواو قال يكون متفيز نبر وكا تحاسيس نبر مسلاتنا كابتفا على بهراتنا وكابتفا على زواتاتنا اكيبهم نزولو زي بمصنحهم وكا حاسبهم كا بمصحفهم انا تي هواو بطعمي حقسني زما تسيبوات ناس نقع حلولنا
እንኳን ጸንሑልና ኢና ንብል ማለትያን ኣርካና ተጋደልቲዮም ኣርካና ተባሃትናዮም ስለዚህ ናስ ተሓቢና በዞም ኣባሃትና ማለት እዩ ዓድል መሐመድ ዑስማን ምስላታት ተኣኪቡን ሓደ ምስ ክብርታት እቲ ካልኣይ ነውርታት እቲ ሳልሳይ ከዓ ሓፈሻዊ ኣብ ህይወትና ኣብ ማሕበራዊ ህይወትና ከም ደቂ ሰባት ከዓ ብሓንሳብ ንኽነብር ከም ኣልያ ክመርሑና ዝኽእሉን ኣብ ህይወትና ዘጋጥሙ ሓቅታትን ዝተመርኮሱ ብምንባሮም ዕዉት መደብ ክንብሎ ንኽእል ታሪክ ንብላ ታሪክ ሕጂ ዝሓለፈ እንታይ ከም ዝነበረ እንታይ መስል ከም ዝነበረ ስኻ ደይወዓልካዮ ነገርሲ ከም ትውዕሎ ይገብረካ እሞ ካብኡ ከዓ ሓደ ትምህርቲ ሂብካ ይኸይድ ምስላውን ተመሳሳሊ ድሕረ ባይታ ዘለዎ እዩ ግን ዕሙቕ ዝበለ ኣፍልጦ ህልወካ እንተዋሓደ ታሪክ እንታይ ኣጋጢሙ እዩ ዝነግረካ እምበር እንታይ ክትገብር ኣለካ ይነግረካ ምስላ ግን እንታይ ኣጋጢሙ ይነግረካ እሞ ካብኡ ሓደ ስነ ልቦናዊ ዝኾነ መልእኽቲ የሕልፈልካ ዝተጻሕፈ ነገር ከዓ ኩሉ ግዜ ስለ ዘይመውት እዞም ምስላላት እዚኦም እውን ዝተፈላለየ መልክዕ ተሰኒዶም ወላ ኣፋዊ እኮ እንተኾነ ስቲል ግን ናይ ስነዳ መልክዕ ሒዞም ስለ ዝፀንሑ እዮም ናብ ከምዚ ደረጃ ክርከቡ ተኻኢሎም ስለዚ ናይ ኩልና ስራሕ كم ستري وزنحكم كوران تخاتاتلتي ممرقة مزحف مسلاتات إيرترا إنا خنريد زنيحنا نزل مدد لايك شير سبسكرايب مقبارات رسع كسام الرحب سيستمعين